ኣርደልጋሽ እስከ ፈትና ሕጂ እታ ማይክሮፎንካ ፈትና፣ ፈትና። ሃሎ፣ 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 ኣለኹ ዶ? ኣለኹ፣ ስማዕ ኣለኹ? ሃሎ፣ ሃሎ፣ I am in mic። እስከ ሓብሩና እስከ ገለ ምልክት። ኣለኻ ምልክት። ኦኬ፣ ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ያ፣ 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 ያ። ኦኬ፣ ኦኬ፣ ቴንክ ዩ። ሰላም፣ ሰላም ኩላኹም። ክብሮም ጋሻ ድማ እንቋዕ ደሓን መጻኻ። ክብሮም፣ ኣነ ቁሩብ ነቲ ሕቶይ ንእሽተይ መእተዊ ክገብረሉ እሞ፣ ቀዳማይ ነገር ከምዚ ኣብ ገድሊ ከም ዝነበርካ፣ ብዙሕ ተመክሮ ኔትወርክ ከም ዘለካ እውን ካብቲ ዘረባኻ ፈሊጠ ማለት እዩ። ምስኣ ግን ሕጂ ድሕሪት ክመልሰካ ቁሩብ ሓሲበ ዘለኹ፣ ኣብታ ናይ እምባ ገደም ሕቶ እያ ማለት እዩ። ኣነ ንርእሰይ ንሳ ክሓትት ሓሲበ ነይረ ማለት እዩ። ሕጂ ንዓኣ ክሓትት ቀንዲ ዘገደደኒ ድማ እንታይ እዩ? ዋላ ኣብዛ ዘረባኻ ሕጂ ናይ ሪያሊስቲክ ምስ ሓተተካ ሓንቲ መልሲ ዝሃብካ ኣሎ። ነቶም ገዳይም ተጋደልቲ፣ ነቶም ኣብ ላዕሊ ዘለዉ ማለት እዩ፣ ንገሩና ኢልናዮም፣ ብዙሕ ምሽጥራት ከይነገሩና ጸኒሖም፣ ብኸምዚ መንገዲ እውን ኣይእመኑን ዓይነት መልስታት እንታሽሙ ጌርካ ነርካ እሞ፣ እምባ ገደም እውን ሓደ ካብቶም ሰለይቲ ናይዚ ስርዓት ኣብዚ ኣሩማ ኣሎ ኢሉ ከም ዝሓበርካ ንዑ እሞ ክትሕብረና ዶ ትኽእል ምስ በለካ ፍቓደኛ ኣይኮንኩን ኢልካና ማለት እዩ። ኣነ ከም ኣርደልጋሽ፣ ከም ተቓላሳይ ማለት እዩ፣ ነዚ እንታሽሙ ኔትወርክ ናተይ ምስዞም ገዳይም ተጋደልቲ ብጣዕሚ ድኹም እዩ። ግን ንሓደ ኢንፎርሜሽን ንኽፈልጥ ኣብ ክንዲ ግዜይ ዝቐትለሉ፣ እስኻ እዚ ኢንፎርሜሽን ሒዝካዮ እንከለኻ ተዘይሓበርካናሲ፣ ንዕኡ ንኽንደሊ እውን ንሕና ኣብዞም ኣብዚ ደለይቲ ፍትሒ ዘለና ግዜናን ጉልበትናን ስለ ነጥፍእሲ፣ ንምንታይ ኢኻ እዚ ምሽጥር እዚስ ክትቁጥቦ ደሊኻ ማለት እዩ? ኖ፣ ክሕብረኩምሲ ድልየት የብለይን ኣብዚ ግዜ እዚ ስለ ዝበልካና፣ ግዜና ከነጥፍእ ኢና ንዕኡ ክንደሊ ማለት እዩ። እታ ካልኣይቲ ግን ምስኣ ሕውስ ኣቢለ እንታሽሙ ገብራ ደልየ ዘለኹ፣ ክትሕብረና ፍቓደኛ ተዘይኮንካ ድማ፣ ነቲ ኢንፎርሜሽን ናትካሲ፣ እቲ ክሬዲቢሊቲ ማለት እቲ ሓቅነቱሲ ከጋድሎ ዶ ኣይክእልን ትብል? ሕጂ ምኽንያቱ ቅድሚ ሕጂ ፎሮ መጺናስ ከምኡታት ኢሉ ኣብ ውድባት ኣለዉ ሰባት ገለ ንገረና ምስ ተባህለሲ ንነዊሕ ዓመታት ኮለል ኣቢልና መጠረሽትኡ ሓንቲ ከም ዘይብሉ እንታሽሙ ስለ ዝገበረሲ፣ ከምዚ ዓይነት ማለት ንፈልጦ ነገር ቀልጢፍና ክንሕብር እንከለናስ ነቶም ኣብቲ ቃልሲ ዘለዉ እውን ኣብ ክንዲ ተታሊሎም ወይ ድማ ግዜኦም ዘጥፍኡሲ ንዕኡ ዶ ነቲ ግዜ ክትቅጥበና ኣይምኸኣልካን ኢለ ናብታ ናይ እምባ ገደም ሕቶ ዝሓተተካ ክመልሰካ ደስ ዝብለኒ። የቐንየለይ። ቴንክ ዩ። ኦኬ፣ ይስማዕ ኣለኹ ዶ ደቂ ዓበይቲ? ትሰምዑ ኣለኹም ንጋሻና? ኣነ ይሰምዖ ኣለኹም። ንጋሻ ይሰምዖ ኣለኹም። እወ፣ ንጋሻ ኦኬ፣ ኦኬ፣ ወዲቐ ጸኒሐ ኣለኹ፣ ኣለኹ። እዚኣ ሕቶ ተደጋጊማ ትመጽእ ስለ ዘላ ክትመጽእ ከኣ እያ መስለኒ። እወ፣ ክነግረካ እየ። እንታይ ክብለካ ደሊ፣ እቲ ኣብ ገድሊ ነርካ ኢኻ ምስ ከምቲ ታሪኽካ ወይ ከምቲ ትብሎ ዘለኻ ዝበልካኒ፣ ገድሊ ነይረ፣ ተጋዲለ ከም ዝኾነ ሰበይ ዝኣተኹ ሰብ እየ። ከም ዝኾነ ሰበይ፣ ከምቲ ተራ ሰብ ተጋዲለ ዝኣተኹ ሰብ እየ። እሳ ክልቲያ ብዛዕባ ትፈልጦ ምስጢራት ግዜና ከይነባኽንሲ፣ ተካፈልካና ይሓይሽ ዝብል እዩ። ምስ ናይ ፎሮ ከዓ ተኣሳሲርካዮ። ኣነ ምስ ናይ ፎሮ ዝመሳሰል ዘረባ ኣይተዛረብኩን ስጋዕ ሕጂ። ብንእሽተይ ዕድመይ፣ ንኣብነት ንዓይ ዝምሃሩኒ ሓለፍቲ ኮይኖም ታሪኾም ዘውረሱኒ ዝተሰውኡ ዘለዉ ኣለዉ። ናብ ሳልሳይ ኣካል ዝተሰጋገረ እዩ። ብዛዕባ እዚ ጉዳይ እዚ ሎሚ ሃንደበት መፂእ ኢለ ወይ ፅባሕ መፂእ ኢለ ዝዛረቦ ነገር ኣይኮነን። ምክንያቱ ዝተመልአ ኣይኮነን። እዚታት ክንፈልጥ ተኮይንና ነቲ ዝሓለፈ ተመክሮ ክፍለጥ እንተ ደኣ ዝድለ ኮይኑ ኣብ ኢድኩም እዩ ዘሎ፣ ኣብ ኢደይ ኣይኮነን። ንዓንደ ብርሃን ኣብዚ ኣምፅዎ፣ ንኣድሓኖም ኣብዚ ኣምፅዎ፣ ንመስፍን ኣብዚ ኣምፅዎ፣ ንዓብደላ ኣድም ኣብዚ ኣምፅዎ። እዚ ታሪክ እዚ እሞ ሕተትዎም። ሽዕኡ ዝሃብኹም መልሲ እሞ ንስማዕ። ድሕሪኡ ክንዛረብ ንኽእል ሰባት ክንዛረብ። ምክንያቱ ክትዛረብ ከለኻ ካብ የለን ንእሽተይ ስለ ዝሓይሽ። ህራይ ኢሎም እንተ ደኣ ነጊሮምና ፅቡቕ፣ ኣይፋልናን እንተኢሎም ግን ካብ የለን እቲ ዘይተማልአ ፍልጠት በሉ እዚ ይመስል ኢሉ ክዛረብ ዝኽእል ሰብ ይወፅእ። ዘር ኣክንዲ ርእሱ ብእግሩ ምሓዝ እዩ። ነዚ ከዓ ትዕግስቲ የድልዮ። ሓደ ካልእ ንምስጢራዊ ዝኾነ ኣካይዳታት ብዝምልከት ናይ ህግደፍ ግልፂ እየ ክነግረካ። ኣብ ናይ ምስጢር ዓለም እየ ዓብየ። ኦፕሬተር ኮይነ ከበድቲ ምስጢራት ተፃዊረ እየ መፅየ። መን ንመን እንታይ ንመን ይነገር ይፈልጥ እየ። ከካፍሎም ዘለኒ ወገናት ተዳሃልዮም ብፍላይ ከዓ ፖለቲካዊ ውድባት ኣብ ውሽጦም ኣትዩ ዕዕናዊ ነገር ከይኣትዎም ክህቦም ዘለኒ ፍልጠት ወይ ሓሳብ የቐምጥ። ሰሚዑ ኣይፈልጥን ኣብ ፓልቶክ ትፈልጦም ምስጢራት ኣውፅእ ምባል። ከምኡ ከዓ ኣይፅበን እዩ ሰብ፣ ማንም ሰብ ኣይፅበን እዩ። ስለዚ ኣይተሓዘለይ እዚ ሕቶ እዚ ዝበቅዕ ኣይመስለንን ከም ሕቶ ናብዚ ግዜ እዚ። ካብኡ ቀፂለ ግን ካብ ናይ ዋሽንግተን ዲሲን ባይቶን ናይ ኣክልን ወፃኢ ሕቶ ብዙሕ መሊሰ ዓቕመይ ብዝፈቕዶ ካብ ወፃኢ ይምልስኒ ሕጂ። እንድሕሪ ኣብ ናይ ዋሽንግተን ዲሲን ይኣክልን ወዲእኩም ኮንኩም ኣነ እውን ወዲአ ኣለኹ። ብሰላም ክንፈላለ ፅቡቅ እዩ። ታንኪዩ። ክቕፅል ክቡር ጋሻና ማለት እዩ። ክቕፅል ኣብ ሪጋ ዘለኹም ትወድቁን ትጉዩን ዘለኹም ፕሊስ ኣብ ሪጋ እንድሕር ኣለኹም ፀገም ኣይኮነን። ጀነራል ጅጁ ዓንተወ እዩ ነይሩ። ጀነራል ጅጁ ትሰምዓኒ ተለኻ ዓንተወ እዩ ነይሩ። ኣነ እቲ ሪጋ ከምቲ ዘሎ ክሕልዎ ፍትን እየ ዘለኹ። ጀነራል ጅጁ እስከ ምልክት ሃበኒ፣ ምልክት ተዘይህብኒ ኣብ ላዕሊ ዘሎ ፍራንስ ኣለኻ ዶ? ፍራንስ፣ ፍራንስ፣ ፍራንስ ኣለኻ? ፍራንስ 9 ኢልካ ኣቲኻ ዘለኻ። ጀነራል ጅጁ ኣለኻ? ኦኬ፣ ጎ ጀነራል ጅጁ። ናትካ ሪጋ ዓንተወ እያ ነይሩ። ጎ ክወርደልካ። ሕራይ፣ የቐንየለይ። ይገርመኒ እንዲ ዘሎ፣ ይገርመኒ ኣሎ። እንታይ እዩ ዝገርመኒ ዘሎ? ቅድም ንጋሻ ዘለና ክብረት ኣብ ቦትኡ እዩ ማለት እዩ። ክቡር ሓውና ክብሮም ሳንቲም እንኳዕ ደሓን መጻኻ። ንኹሉ ዝሃብካዮ ኣስተምህሮ ከዓ ብጣዕሚ የቐንየልና፣ ከም ወትሩ ማለት እዩ። ኣነ ግን ክሓተካ ደልየ ዘለኹ ኣብዚ ላይፍ ወፂኻ ክትዛረብ ከለኻስ ከም ሓደ ናይ ቤት ትምህርቲ ሰውራ ዕባይ፣ ከም ሓደ ኣባል ህዝባዊ ግንባር ብኣውራጃ ክትጉስጉስ ከለኻ ይገርመኒ ነይሩ እሞ እንኳዕ ኣብ ዝረኸብኩኻ። ስለምንታይ ኢኻ ህዝቢ ኤርትራ ሲ እዚ ብኣውራጃ ብወገን ብዓሌት ተቓሊስካ ምዕዋት ከም ዘይከኣል ቀደም ኣብ ሸውዓተ መዓሙቕ ዝቐበሮ ኣገባብ ቃልስስ ንስኻ እንደገና ከም ምኩር ተጋዳላይ፣ ከም ውፉይ፣ ከም ካብ ብሱል ጥረ ዝወፃኻ ተጋዳላይስ ኣብዚ ሕጂ እዋን ነዚ ሓድሽ መንእሰይ ናብዚ ኣውራጃውን ፀቢብነትን ክትምህሮ ኣብ ላይፍ ወፂኻ ክርእየካ ከለኹ ብጣዕሚ ሕማቕ ይስምዓኒ እሞ ንምንታይ ኢኻ ሕጂ ቃልሲ ንሓርነት ንሕና መሬታዊ ናፅነት ኣለና ኢና ንብል፣ ኣንዋሕ ከብደካ እዩ ትሓዘለይ ስለ ዝመረኒ እየ። እዚ ሓርነታዊ ቃልሲ ከም ወትሩ ናይ ኩሉ ህዝቢ ኤርትራ ካብ ፃት ናብ ፃት ምምሕዳራዊ ምልኪ ንምብጋስ ዝካየድ ዘሎ ቃልሲ እዩ። ስለዚ ከም ገዲም ተጋዳላይን ከም ምኩርን ከም ውፉይን ከም መሰጋገሪ ከዓ ንስኻ ቤት ትምህርቲ ሰውራ ስለ ዝኾንካ ከም ቢንቶ ነዚ ሓድሽ ወለዶ ነቲ ናይ ቀደም ዓቢ ወለዶን መሰጋገሪ ኢሉ እየ ዝርእየካ እሞ ስለምንታይ ኢኻ ኣብዚ ድሑር ባህልን ኣብዚ ድሑር ኣገባብ ቃልስን ተፀሚትካ ትጉስጉስ ትብል ይድምፅወኒ እሞ እዚኣ ሓንቲ እያ። ካልኣይቲ እቲ ኣብ ሰሜን ኣሜሪካ ዝተገብረ ኣኼባ ወይ ከዓ ባይቶ ወከልቲ ከተማታት ነናይ ገዛ ርእሰን ወከልቲ ክመርፃ ብዝተዋህበ ኣባል ናይ ቃልሲ ኣገባብ ኩሉ እቲ መስርሕ ተኻይዱ እቲ ባይቶ ከዓ ቆይሙ ኣሎ። ዕውት ድዩ ኣይዕውትን? ንዓይ ዕውት እዩ። ኣነ ብጣዕሚ ንዝኾነ ኣንፃር ምልኪ ዝቃለስ ክንዲ ፍረ ኣድሪ ትኹን ኣበርክቶ ዝገብር የድንቕ እየ፣ ይድግፍ ከዓ ማለት እዩ። ንስኻ ግን ብዛዕባ እዚ ናይ ባይቶ መን ክሳተፍ ኣለዎ መን ከይሳተፍ ኣለዎስ መን ብዝሃበካ ሓላፍነት ኢኻ እገለ ክመፅእ ኣለዎ እገለ ክመፅእ የብሉን ዝበልካ ከዓ ካልኣይቲ ሕቶ እያ ማለት እዩ። እዚኣ ከዓ ትገርመኒ ማለት እዩ። ኣባል ባይቶ ስለ ዝነበርካ ዲኻ ወይ ኣሰናዳኢት ሽማግለ ዲኻ ነርካ ወይ ብምንታይ እዩ ብፍሉይ ኢኻ እቲ ናይ ሰሜን ኣሜሪካ ዝግበር ዝነበረ ዕድመታት ናይ ሰባት ድዩ ናይ ክኢላታት ድዩ ናይ ሰብ ሞያታት ድዩስ ብኸመይ እዩ ንዓኻ ሓላፍነት ተዋሂቡካ ስለ ዝኾነ ኢኻ እገለ ክመፅእ ኣለዎ እገለ ክመፅእ የብሉን ክትብል ኣብ ላይፍ ዝወፃኻ? እዚኣ ከዓ ክልተ እያ ማለት እዩ። ስለዚ ብእኩብ ድምር ኣብ ሳልሰይቲ ከዓኒ እዚ ነካይዶ ዘለና ቃልሲ ኣንፃር ምልኪ ብከምዚ ዝኸይድ ዘሎ ከምዚ ብፍላይ ከዓ እዞም ንስኻትኩም እቶም ቃለ ቤት ኮንኩም ድልድል ወይ ከዓ ቢንቶ ኮንኩም ተተሓሕዙና ካብ ዝሓለፈ ቃልስን ነዚ ዝመፅእ ሓድሽ ወለዶ እንተተኣሳስሩ ኣባላት ቤት ምስትውራስ ግደኹምን መሪሕነትኩምን ኣብዚ ቃልሲ ንሓርነት እዚ ድዩ ክኸውን ዘለዎ ኢልካ ትሓስብ ዶ? ብኡ ዕጉብ ዲኻ ዝብላ እየን እሞ የቐንየለይ። ኦኬ። ግርም፣ እንተዘይተጋግየ ቁሩብ ሓንቲ ሕቶ ክሓተካ እሞ ድሕሪኡ ክምልስ፣ ምክንያቱ ዘይተረደአትኒ ነገር ስለ ዘላ። ኣነ 17 ወለዶ ወለደይ ምሂሮምኒ። ኣከለጉዛይ ዝበሃል ጃር ምዃነይ ከዓ ወለደይ ፀብፂቡለይ። ነዚ ዲኻ ድሑር እዩ ትብሎ ዘለኻ? ኣነ እንታይ ዝብል ርድኢት ኣለኒ መስለካ፣ ኣብ ህዝባዊ ግንባር ሲ ኣብቲ ቃልሲ መሰል ርእሰ ውሳኔ ህዝቢ ኤርትራ ንምርጋፅ ዝካየድ ዝነበረ ቃልሲ ናይ ወለዶታት ዝዛዘመ ህዝባዊ ግንባር ድሕር ደኣ ነርካ ሲ ብኣውራጃዊ ወይ ከዓ ብሕሉፍ ድሑር ዝኾነ ቀቢላዊ ምትእስሳር ዘለዎ ወይ ከዓ ቅርፂ ዘለዎ ኣካይዳን ኣተሓሳስባን ሲ ቀደም ኣብ 60ታት ተፈቲኑ ዝፈሸለ፣ ድሕሪኡ ብሓባር ምቅላስ ንናይ ሓባር ረብሓ ዝብል ማዕቢሉስ ድሮ ኣብ 91 ናፅነት ተጎናፂፍና ማለት እዩ። ንስኻ ከዓ ኣካል ናይዚ ኢኻ ማለት እዩ። ዕድመን ጥዕናን ይሃብካ። ስለዚ እዚ ስለምንታይ ኢኹም ሕጂ ኣብዚ ግዜ እዚ ካባኻ ዝኣመሰለ ምስውራ እሞ ንስኻትኩም ምስቲ ናይ ሕሉፉን ድሑሩን ወለዶ ናይ ቃልሲ ውርሻ ከተተኣሳስሩ ትኽእሉ ሰባት ስለምንታይ ኢኹም ኣብቲ ጥልያን ዝገበሮ ምምሕዳራዊ ምክፍፋል ኣቲኹም ስምዒታዊ ጎስጓስ ትጉስጉሱ እዩ እቲ ሕቶይ። ኦኬ፣ ሓደ ንዓኻ ድሑር ክኸውን ይኽእል እዩ። ንዓይ ግን ኣዝዩ ዘመናውን ስልጡንን እየ ዝብል። ብዛዕባ ወለድካን ምፍላጥ ስልጡን ኣካይዳን ዘመናውን እየ ዝብሎ። ምክንያቱ ሓደ ሰብ ታሪኹ ክፈልጥ ኣለዎ፣ ታሪኽ ዓዱ ክፈልጥ፣ ታሪኽ ሃገሩ ክፈልጥ ማለት ታሪኽ ዓዱ ክፈልጥ ኣለዎ፣ ታሪኽ ከባቢኡ ክፈልጥ ኣለዎ፣ ታሪኽ ኣውራጅኡ ክፈልጥ ኣለዎ፣ ታሪኽ ሃገሩ ክፈልጥ ኣለዎ። ስለዚ ሓንቲ ዘረባ እንተንዛረብ ፅቡቕ ነይሩ። ንሕና ደቂ ኣከለጉዛይ ውድብ ጌርና ብውዳቤ ናይ ኣውራጃ ክንቃለስ ኢና ዝብል ዘረባ እንተንዛረብ እዚ ፅቡቕ ኣለኻ። ክትርድኦ ዘለካ ሓደ ነገር እዩ። እቲ ኣውራጃ ዕትብትና እዩ። ማሕበር ሰራየ፣ ማሕበር ኣከለጉዛይ ሕጂ ዝመፀ ኣይኮነን። ኣብ ሓደ ሃገር ሽግራት ክትፈትሕ ብዙሓት ፍሉይነታት ኣለዉ። ንፍሉይነታት ብፀጋ ተቐቢልካ ነዚ ፍሉይነት እዚ ከመይ ጌርካ ኢኻ መልክዕን ሃብትን ትገብሮ ጥራይ መፍትሒ እዩ። እንድሕር ክትዕፍኖ ፈቲንካ ግን ጎዳኢ ይኸውን ማለት እዩ። ኣነ ከዓ ዝብል ዘለኹ እቲ ሲቪክ ማሕበር ኣከለጉዛይ ብድልዱል መገዲ ክጥርነፍ ኣለዎ። ምፅናት እውን እናኸደ ይኸይድ ስለ ዘሎ ምውርራስ ክህሉ ኣይክእልን እዩ። ብሽም ማሕበር ኣከለጉዛይ ሲቪክ ማሕበር ምቋም ማለት ንፖለቲካ ኤርትራ ኣወንታዊ መዳይ እምበር ኣሉታዊ ኣይኮነን። ማሕበር ሰራየ ኣሎ። ብጣዕሚ ዘሐጉስ ማሕበር ሰራየ ሪኣ ኣኼባታቶም ክገብሩ ብሓንሳእ ክዘናግዑ ይርኢ። በቃ ይሕጎስ። እንታይ ፀገም እዩ ተረኺቡ? ማሕበር ወይ ከዓ ምትሕግጋዝ ወይ ሲቪክ ማሕበር ኣከለ ጉዛይ ምቋም ዘዛርብ ዝኸውን ንምንታይ ዘዛርብ? ይቕረታ እሞ ስሒትካ ኣለኻ ማለት ከተሓሕዘካ ይቕረታ ክዘልል እኳ ይግባኣኒ ይቕረታ ግን ንኩሉ ኦኬ፣ ደሓን ፀገም የለን። እቲ ማሕበር ዕቁቡን ኣይነ ዘዛርብ ዘሎ ማሕበር ዕቁብ ብማሕበር ዕቁብ ፖለቲካስ ኣሎ ድዩ? እሱ ኣብ ቃልሲ ዘይበልና እሞ ክቡር ሓወይ ከምኡ ዘይበልኩ ኣነ እዚ እኳ እቲ ሽግር ዝፍጠር ዘሎ በይ መሲልካ ኣነ ኣውራጃዊ እየ ክብለካ ከለኹ ነቲ ኣውራጃ ኣከለ ጉዛይ ብኡ ኤርትራዊ ኮይነ ኣውራጃ ኣከለ ጉዛይ ከዓ ክንጥርነፍ ኣለና። ነንሕድሕድና ፀገም ይመፅእ፣ ሽግር ይመፅእ፣ መርዓ ይመፅእ። ከምቲ ናይ ኣቦታትና ባህልን ያታን ዝነበረ ኣብ ዓዲ ንኣብነት ኣነ ዝዓበኹሉ ከረን ካብ ከረን ስጋብ ተሰነይ ማሕበር ኣከለ ጉዛይ ነይሩ፣ ማሕበር ሰራየ ነይሩ፣ ማሕበር ሓማሴን ነይሩ። ዳስ ኣለዎም፣ ቴንዳታት ኣለዎም፣ ካራታት ኣለዎም፣ ድስቲ ኣለዎም፣ ኤቭሪቲንግ ኣለዎም። ክፀጋገሙ ከለዉ ይለቃቅሑ። እዚ ሲቪክ ማሕበር እዚ እንድሕሪ ቆይሙ መጀመርያ ዝሰዓር ህግደፍ እዩ። መጀመርያ ዝሰዓር ሲቪክ ማሕበራት እዚ እንድሕሪ ቆይመን ንሶም ቆይመን ልክዕ ከምቲ ናይ ኣቦታትና ዝኸድዎ ዝነበሩ ኣካይዳ እናተሓጋገዙ፣ እናተጠራነፉ፣ እናተሓቋቆፉ፣ ሽግሮም ብሓባር እናፈትሑ እንድሕሪ ክኸዱ ክኢሎም ህግደፍ ይሰዓር። በቃ ተስፋ ይቆርፅ ሽዑ ሽዑ። እዚ እየ ዝብል ዘለኹ። ውድብ ብቀቢላ ይኹን ብብሄር ይኹን ብኣውራጃ ይኹን ምቋም ንኤርትራ ኣይጠቅምን እዩ። ንምንታይ እዩ ዘረባ ናብ ዘይድለ ዝውሰድ? እስከ ንኣብነት ክነግረካ እንታይ ሓጢኣት ኣለዎ? ንኣብነት ኣነ ንደቂ ኣከለ ጉዛይ ኣኪበ ሙሴ ዝበሃል ጅግና ኤርትራዊ ነይሩ። ዓዱ ከዓ ኣብዚ ኣከለ ጉዛይ ዝበሃላ ከም ዝበሃል ዓዲ እያ። ንኢሳያስ ተቃዊምዎ፣ ኢሳያስ ቀቲልዎ እንተምሃርክዎም ፀገም ፈጥር ዶ እዚ? ከምኡ ኩኑ፣ ትብዓት ሕዙ። በረ ፃዕዳ ዝበሃል ነይሩ ከምዚ ዝኣመሰለ ጅግና መራሒ ጥይት ተሰኪሙ ዝኸይድ ዝነበረ መጨረሻ ኣብ ናቕፋ ብከም ዝተሰዊኡ ኢለ እንተነገርክዎም ነውሩ ዶ? እዚ ምስ ጨበጥክዎ፣ ምስ ጨበጥና ከዓ ብሓባር ከዓ ንእከብ። ኤርትራውያን ኣብ ከበሳ ይኹን ኣብ ቆላ ኣብ ኣውራጃታት ኩለ ዝነበራ ጀጋኑ ኣብ መዝገብ መዝጊብና ከዓ ደቅና ነምህር። እዚኣ እታ ፅብቕቲ ኤርትራ ትኸውን። ንምንታይ ኢኹም ናብ ፖለቲካ ክትወስድዎ ሒኹ ዝበሃል? እወ፣ ፅቡቕ ኣለኻ ጋሻና። እንተኾነ ግን ምዛ ተምፅኣ ዘለኻ ኣብ ኣውራጃታት ሃገርና ኤርትራ ዝወደቑ ስውኣትና ካብ ዝተፈላለያ ኣውራጃታት እዮም ወዲቖምለን። ኣብ ኣከለ ጉዛይ ዝወደቑ ደቂ ሓማሴን፣ ደቂ ሰራየ፣ ደቂ ሰንሒት፣ ደቂ ሰምሃር፣ ደቂ ባርካ፣ ደቂ ኩሎም እዮም። ሕጂ ሲ ስለምንታይ ነዚ ስኻ ትምፅኦ ዘለኻ ምፅብፃብ ሲ ነቶም ኣብተን ኣውራጃታት ዝወደቑ ኣዕፅምቲ ምኹኳሕ ዘይኮነ? ኣይኮነን። ንምንታይ ኢኻ ትገብሮ ዘለኻ? ስምዓኒ፣ ንስኻ ንምንታይ እወ፣ ነቲ ታሪክ ክትነግር ከለኻ ተማጓቲ ናይ ኩሉ መሬት ኤርትራ ዝወደቐ ኣዕፅምቲ ስውኣት ካብ ኩሉ ኣውራጃታት ዘይኮነን ክትማጎተሉን ክትምህርን ዝግባኣካ። ከመይ ጌርካ ኢኻ ቁጭል ቁጭል ደቂ ጎሎ፣ ደቂ ገለ፣ ደቂ ገለ እናበልካ ክትገልጽ? እንታይ እዩ ታሪክ? ሕራይ ተረዲአካ ኣለኹ። ንኣብነት ከምፅኣልካ እየ። ንኣብነት ከምፅኣልካ እየ። ኣቦይ ንዓይ ዘውረሰኒ ክነግረካ እየ። ኣነ ከዓ ንደቀይ ዘውርሶ። ካብ ዓዲ ቀይሕ ኣቦይ ጭቃ ዓዲ ነይሩ፣ ኣብ መበቆል ዓድና። ካብ ዓዲ ቀይሕ ዝወፈረ ናይ ጣልያን ጎራዙ ክወስድ ምስ መፀ፣ ኣቦይ ናይ ጣልያን ትምህርቲ ቁሩብ ምሂሮሞ ቋንቋ ይኽእል ነይሩ፣ ትርጁማን ኮይኑ ይኸይድ። ክልተ ጣልያን ቀቲሉ ንኢትዮጵያ ሃዲሙ። እዚ ታሪክ እዚ ምስ ደቀይን ምስ ደቂ ከባቢኤን ትዕለልኩሉ እንታይ ሓጢኣት ትኸውን? ኣቦይ ነጊርኒ ንዓይ። ኦኬ፣ እንታይ እየ ዝብል ዘለኹ? እተን ማሕበራት እዚኤን፣ እተን ሲቪክ ማሕበራት ልክዕ ከምቲ ኣብ ኤርትራ እውን ከይተረፈ ብሃይለ ስላሴ በሎ፣ ቅድሚኡ ድዩ ብደርጊ ድዩ ዝነበራ ማሕበር ኣከለ ጉዛይ፣ ማሕበር ሰራየ፣ ማሕበር ሓማሴን ተባሂለን ተሳንየን ዝኸዳ ዝነበራ፣ ኢሳያስ መፂኡ ምስ ኣፍረሰን ተበቲና። ምክንያቱ ንሰን ማእከል ኮይነን ነቲ ህዝቢ ይመርሕኦ ነይረን። ማእከል ኮይነን ይመርሕኦ ነይረን። ኢሳያስ ንሕና ኣብ ከምዚ ጭቕጭቕ ንኽንነብር ካብ ዝሰርሖ ሓደ እዚ ንስኻ ትሓተኒ ዘለኻ ሕቶ እዩ። ሲቪክ ማሕበር ኣውራጃ ኣከለ ጉዛይ ኣቐሚጥካ ሕጊ ኣቦታቱ እንታይ ይመስል ክፈልጥ፣ እንታይ ታሪኽ ኣለዎ ክፈልጥ፣ ገዝኡ ከይፈለጠ ገዛ እንዳማቱ ዝፈልጥ ሰብ ስለ ዘየለ፣ ብኣውራጃዊ ኹን ብሃገራዊ ኹን ብኩሉ መልክዕ ትጥርንፎ። ድሓር ኣይንጋገ። ፖለቲካ እንድሕሪ የእቲኻሉ ባዕልኻ ይፅየቕ። ቀሊልን መባእታውን ጌርካ ተቐሪብካ ኢኻ ይዕረ። ኖ፣ ፅቡቕ ኣለኻ እኮ ጋሻና። በቃ። ኣነ ይርዳእኒ እዩ። ምስቲ ተቕርቦ ዘለኻ ግን ኣብቲ ተቕርቦ ዘለኻ ስነ መጎት ዋላ ንህዝባዊ ግንባር ክንገልፃ ንኢሳያስ ወፆ ተፈተና ዋላ ነውራጃታት ናተን ተሳትፎ ኣብ ሰውራ ኤርትራ ዋላ ኣብ ህዝባዊ ግንባር ክንገልፆ ተፈቲና ካብ ድሩዕ ንላዕሊ ልዕሊ ህዝባዊ ግንባር ሰብ የለን። ኣብ ህዝባዊ ግንባር ካብ ድሩዕ ንላዕሊ፣ ካብ ድሩዕ ንላዕሊ ንህዝባዊ ግንባር ወይ ናታ ግንባር ደብላ ሰብ የለን፣ የለን። ሕጂ ንድሩዕ በውራጅኡ ድያ ክገልፆ ወይሲ በቲ ንሱ ሃገራውነት ናብ ሰውራ ኤርትራ ክኣቱ ከሎ ነቲ ሃገራውነት ንኻልኦት ዜጋታት መንእሰያት ከምኡ ኤርትራውያን ከስርፆ ዝፈተነ ብሰንኪ ሃገራውነቱ ከዓ ኣብ ጎዳ ጉድኣት ኣሎ። ሕጂ ከመይ ኢና ክንሪኦ ነቲ ትገልፆ ዘለኻ ኣብ ግዜ ሰውራ ዝነበረ መድረኽን ሰባትን ድሕሪ ባይታ ኣውራጃውን እንዳበለ ዝመፅእ ዘሎ ሲ ብግቡእ ክገልፆ ምኽእል ድዩ? ናይ ብሓቂ ኣነ ክርዳእ ስለ ዝደሊ እዩ። ኦኬ፣ ረ ነግረካ ድሩዕ ንበይኑ ኣነ ሕጂ ረ ስውእ ክብል ከለኹ ቀጢንን ረጒድን ሓፂርን ነዊሕን ቀይሕን ፀሊምን ስውእ ጀብጀበን መላጥን ስውእ የብለይን። ስውእ ስውእ እዩ ንዓይ። ነታ ሃገር እዩ ተሰዊኡ። ነታ ሃገር እዩ ተሰዊኡ። ኩሉ ስውእ ነታ ሃገር እዩ ተሰዊኡ። ኦኬ። ንኣብነት ንሓደ እከለ ዝበሃል ጅግና ሰብ ፍልይ ዝበለ ታሪኽ ወይ ፍልይ ዝበለ ጅግንነት ገይሩ ንበል እሞ ንኣብነት ታሪኹ መፅሓፍ ክፀሓፍ ተደልዩ እቲ ፀሓፋይ ከምዚ ዝተባህለ ሰብ ብከምዚ ዓመተ ምህረት ዝተወልደ ኣቦኡን ኣዲኡን እከለ እከለ ዝበሃል ዓዱ ከዓኒ ኣብ ከምዚ ትበሃል ኣብ ከምዚ ወረዳ ኣብ ከምዚ ኣውራጃ ዝተወልደ ከምዚ ዓይነት ጅግንነት ንኤርትራ ፈፂሙ ኢሉ ይፅሕፍ። ሓጢኣት ኣለዎ እዚ? ሓጢኣት የብሉን ንዓይ። ሕጂ እቲ ንዛረቦ ዘለኹን ነቲ ንስኻ ትብሎ ዘለኻን ክልተ ዝተፈላለዩ እዮም። ኣነ ዝብል ዘለኹ እዚ ተካል ስርዓት እዚ ካብ እንግሊዝን ጣልያንን ብዝኸፍአ መልክዕ ነዚ ህዝቢ እዚ ከይቃወሞ መፈላለዪ ነጥቢ ካብ ዝተጠቐመሎም ሓደ ቀዳማይ ዝተጠቐመሉ ኣብ መንጎ ክርስትያንን እስላምን ጅሃድ ብምባል እዩ። ድሕሪኡ ኣውራጃ እዩ። ኣውራጃ እዩ። ንኣብነት G15 ኣብ ተኣሰረሉ ግዜ ደቂ ኣከለ ጉዛይ እዮም ተባሂሉ ተዘሪቡ። እዚ ባዕሉ እቲ ህግደፍ ዝዘርኦ እዩ። ህዝቢ ኣከለጉዛይ ኣይኮነን ወይ ህዝቢ ሓማሴን ወይ ህዝቢ ሰራየ ኣይኮነን ደቂ ኣከለጉዛይ እዮም ኢሉ። ነተን ማሕበራት ኣብ ኤርትራ ዝነበራ ምስ ኣዕነወን በዚ ከዓ በቲ ባዶ ሰለስተ ደቂ ኣከለጉዛይ እዮም ኢሉ ሊክ ገይሩ። ኣወዳኒ፣ ኣይትኹለፈኒ፣ ኣይትኹለፈኒ። ተዘሪቡ ይበሃል ኣሎ እሞ እቲ ተዘሪቡ ዝበሃል ዘሎ ብመን እዩ ተዘሪቡ እውን ኣገዳስነት ክህሉ ንሱ እንደ ዛረበካ ዘለኹ ባዶ ሰለስተ ናይ ህግደፍ ክብለካ ግን ኣይኮኑን፣ ኣይኮኑን። ሕጂ እውን ስለምንታይ እዩ ነዚ ሕጂ ስማዕ፣ ክትርዳእ ኣይትደልን እንተንካ ክገድፎ ኣነ ኣይፅገምን እየ። ኣነ ንባዕለይ መጀመርያ ሰብ ንባዕሉ ስለ ዝኾነ ዝድሕን ንባዕለይ ጥራይ ዘድሕን። ሓቲትካኒ ብግቡእ ክነግረካ ኣለኒ። ህግደፍ እዩ እዚ ሽም ክጠቕሰልካ ክእል እየ ንዓይ ከምኡ ዝበለኒ ኣብ ኣለዉ ኣስመራ። እንታይ ጉዲታ እዚ ዝግበር ዘሎ ናይዞም G15 ምስ በልኮ ብግልፂ እየ ዝነግረካ። ዝተዛረበኒ ዘረባ ድሕፍር እዩ። ኣነ ድሕሪኡ እየ ጠጠው ኢለ እምበኣርከስ ኩሉ ነገር ዓንዩ ኣሎ ሃገር ዝበልኩ ማለት እዩ። እዛ እታ ባዶ ሰለስተ እያ ዘሪኣቶ። ኣብቲ ባዶ ሰለስተ ደቂ ሰራየ ኣለዉ፣ ደቂ ሓማሴን ኣለዉ፣ ደቂ ኣከለጉዛይ ኣለዉ። እዚ ንኢሳያስ ዕምሪ ሂቡ ስጋዕ ሎሚ የዛርበና ኣሎ። ምክንያቱ ዕኑድ የብልናን። ሕጂ ሱቕ ኢልና ጥራይ ኤርትራ ንብል፣ ሱቕ ኢልና ኤርትራ ንብል። ምክንያቱ እቶም ዕኑድ እዮም ሰይሩልና ኢሳያስ። ቅድም ክኢላታትን ፍትሓውያንን ተባዓትን ብዝተፈላለየ ሲስተም ኣጥፊኡ፣ ድሕሪኡ ዕኑድ ዕንዩ ኣብ ህዋ ኣትሪፉና። እዘን ማሕበራት እዚአን ነይረን ዝነብራ ከምቲ ቀደም ሕሹኽ እናተባህላ ሽግረን ዝዘራረባሉ፣ ሽግረን ምስ ተዘራረባ እሞ ኢሳያስ ድላዩ ክገብር ኣይምኸኣለን። እዚ ነዚ ህዝቢ እዚ የፋቕሮን የሳንዮን። ከምቲ ካልእ ሰብ ተኸኣኢልና ዝብሎ ዘይኮነስ ምክእኣል ዘድልዮ ህዝቢ ኣይኮነን። በቃ ብፍቕሪ ዝነበረ ህዝቢ እዩ። እዚ ህዝባዊ ግንባር ዝበሃል ሽፍታ ጉጅለ ምስ መፆ ዝኣተዎ ንፋስ እዩ እዚ። ነዚ ንፋስ እዚ ክንስዕር እተን ሲቪክ ማሕበር ቆይመን ተዛትየን ተመዓራርየን ተመዓራሪገን መኸርትን መዓብትን ኮይነን ዓገብ በሃልቲ ኮይነን ክኸዳ ከለዋ ኢሳያስ ኣይህሉ ንብለካ ኣሎ። ብጣዕሚ ርግፀኛ ኮይነ ንሳ እያ እታ ቀዳድ ናይ ኢሳያስ። እንህለ ስጋዕ ሕጂ እኮ ዛርበና ኣሎ ኢሳያስ ዝዘርኦ እዩ። ስጋዕ ሕጂ ዛርበና ኣሎ። ንሱ ገዲፉ ኣይድሎ እዚ ዕዮ እዚ ሂቡና ንሱ ዘሊሉ ኣሎና። ካልእ መታለሊ ሲስተም እዩ ዘሊሉ ዘሎ። ንኣብነት ኣብ ዕዩ ይነብር እያ ብጭራሽ እኮ ኣብ ዕዮ ህግደፍ ዘይነብር። እዚ ንዓና ስራሕ ሂቡና ኣብዚ ክንጨቃጨቅ ንፎዝያ ሃሽም ከምዘይ ንሪኣ ገይሩና። ፎዝያ ሃሽም እንታይ ተዛሪባ፣ እንታይ ተላኢኻ መፅያ፣ እንታይ ትገብር ኮይኑ፣ ደላይ ፍትሒ ብኸመይ ይግምግሞ ኣሎ? ንሱ ስርሑ ክሰርሕ ንሕና ብናይ ፎዝያ ሃሽም ክንዛነ፣ ንሕና ብኣውራጃ ክንዛረብ፣ ንሱ ፀጊማቶ ዘላ ንእሽተይ መድረክ ክሰግር ከዓ ዓብይኡ ክፀምደና። እዚ እቲ ተመክሮ። ኣነ ካብዚ ተመክሮ እዚ ወፃኢ እየ የለኹን፣ ኣይኣትዎን እየ ተመክሮ እዚ። ስለዚ ኣይተሓዘለይ ክቡር ሓው፣ እቲ ኣውራጃታት ብሲቪክ ምቋሙ ጎዳኢ ኣይኮነን፣ ጠቃሚ እዩ። ኦኬ፣ ክብሮም ክቡር ሓው ወዲእካ ዲኻ? ሕቶ ኣለና ካብ ፌስቡክ ዝመፅእ እሞ ምእንታን እቲ ሪጋ ከዓ በዝሓካ ኣሎ። ፌስቡክ እንታይ ማለት እዩ? እንታይ ማለት ፌስቡክ? ሓቢረ ነይረ ፌስቡክ ካታተሎም ኣለኹ። ፌስቡክ ነመሓላልፎ እንዲና ኣብኡ ከዓ ካብኡ ሕቶ ናብዚ ንምታሽ። ኦኬ፣ በቃ ክልተ ሕቶ ክቕበለኩም እየ፣ ድሕሪኡ ኣነ እውን ኦኬ፣ ባና ክቡር ሓው ኣለኻ ዶ? ካብቶም ህዝቢ ዝከታተሉ ካብ ፌስቡክ ብዙሓት ይከታተሉ ኣለዉ እንዲዮም። ካብቶም ፅቡቅ። ዕድል ሃቡና ኢሎም ይሓቱ እዮም ኩሉ ግዜ ቀፃሊ ብዝሩም እዚ ካልእ ኣይኮነን። ፀገም የብሉን። ኦኬ፣ ሕራይ ባና ክቡር ሓው እንድሕር ኣለኻ ኮይንካ ሕቶ ናባኻ። የቐንየለይ ሓድነትና። ብምቕፃል ንኩሉ ናይዚ ገዛ ሰላምታ ክብል ዕድል ዝሃብኩምኒ ብጣዕሚ የመስግን። ቀፂለ እውን ንክብሮም ሓውና በቲ ትገብሮ ዘላ ብጣዕሚ ዝምስገን እዩ። ከምዚ ኢልካ ኣብዚ ኣስተምህሮ ሕሉፉን ዘሎን ክትገልፅ ምምፃእካ ብጣዕሚ ክትምስገን ዝግባኣካ ሰብ ኢኻ። ቀፂለ ግን ኣብቲ ሕቶይ ከብል፣ ምናልባት ክብሮም፣ ናተይ ሕቶ፣ ንስኻ ከም ምኩር ተጋዳላይ፣ ኣካል ናይቲ ሜዳ ዝነበርካ፣ ተቓሊስካ እውን ንእስነትካ ግዜኻ ዘጥፋእካ ሰብ ኢኻ። ትርጉም ቃልስን ትፈልጥ ሰብ ኢኻ። ሕጂ ግን ኣብዚ እዋን እዚ ግን እዚ ንእሽተይ ወለዶ ሓንቲ ታሪኽ ዘይፈልጥ ወይ ከዓኒ ከምዚ ሽም ዝብል ዝጠፍኦ፣ ዒኒኒ ዝብል ዘሎ መንእሰይ፣ እዚ ኣውራጃ ብኣውራጃ ንጠርነፍ፣ ብኣውራጃ ተጠሪፍና ሲቪክ ማሕበር ክኸውን ሕራይ። ሕጂ ግን ኣብቲ ሲቪክ ማሕበር ፅቡቅ ሲቪክ ግን፣ ንሕና ሃገር ትዓንወላ ኣላ፣ ትጠፍእ ኣላ ኢልካ ዝያዳ ከማን ህዝቢ ኣከለጉዛይሲ ኣብዚ ቃልሲ ወይ ኣብ ዝሓለፈ ከም ተሃስየ ወይ ከዓኒ ዝያዳ ከም ተበደለ ጌርካ፣ ክሳብ ቀባሪ ሰኣና ዝዓነዋ ዓድታት እውን ኣለዋ ኢልካ ኣቢልካ። እዚ ሲ ናይ ኣከለጉዛይ ጥራሕ ድዩ እቲ ሓደጋ ዝወርድዋ ዘሎ? ንስኻ ኣብ ሳሕል ከም ዝዓበኻ በዚ ገልፆ ፀናሕኻ፣ እተን ካልእ ኣውራጃታት እውን ስለምንታይ እየን ኣብዚ ከይኣትዋ ወይ ከዓ ስለምንታይ እቲ ናተን ክትንትኖ ዘይትኽእል? ዝያዳ ኣከለጉዛይ ከም ዝሰርሐ ኣብ ደንበ ተቃውሞ እውን ሓደ ብፍላይ እተን ሰለስተ ኣውራጃ ሰራየ፣ ሓማሴን እዚ ኣከለጉዛይ የብል እሞ ንስኻ እውን ብኣከለጉዛይ እውን ሕጂ እውን ቁሩብ ክትደግሞ ፀኒሕካ፣ ሲቪክ ኢና ብሉ በቲ ከዓ ሪፓብሊካን ኢና ብሉ ስለዚ ፀገም ኣየምፅእን ዶ ኣይዕንቅፍን ዶ? እቲ መንእሰይ ከኒ ኣብ ዘይፈልጦ ሓሸዊ ኣይኣቱን ዶ? ስለዚ መናውሒ ናይ ቃልሲ ኣይኮን ዶ? ኣብዚ ዘለካ ርእይቶ እንተ ደኣ ተረዲእካ ፅቡቕ፣ እንተ ደኣ ከምኡ ኮይኑ ግን በዚ መገፀካ እውን ማይክ ፍሪ ሓው። ኦኬ፣ ታንክ ዩ። ተረዲእካ ዲኻ ክብሮም ክዓፅዎ ምእንታን ፌስቡክ? እወ፣ ሕራይ፣ ሓድነትና። ኦኬ፣ ባና ሰናይ ዝበሃል እዩ። ኣብ ፌስቡክ ናቱ እውን ቸክ ክትገብሮ ትኽእል ኢኻ። ኦኬ፣ ጽቡቕ ደሓን። ካብቶም ተኸታተልቲ ኣብ ፌስቡክ ናይ ሕድሪ ጀጋኑ እዩ። ታንክ ዩ ባና፣ ክወርድ እየ። ሓደ እቲ ከም ተጋዳላይ ዝነበርካ፣ ከም ቤት ትምህርቲ ሰውራ ዝነበርካ ገለ ንብሎ ዘለና፣ ብዙሕ ከም ሓደ ገዚፍ ነገር ገይረካ ክትሓዝ የብሉን። ኣብቲ ገድሊ እቲ እንታይ ካብኡ ተረቢሕካ ማለት እየ። ብፍልጠት እንታይ ተረቢሕካ እዩ መጀመርያ ማለት እዩ። ስለዚ ከምዚ ገዚፍ ነገር ጌርና ኣይንውሰዶ፣ ተደፊኑ ዝኸይድ ዝነበረ ይበዝሕ ሰብ። ንኣብነት ግልፂ እየ ክዛረብ ዘለኒ። ኣነ 1979 ናብ እዚ ታንከኛ ካብ ቤት ትምህርቲ ሰውራ ወፂና ምስ ኣተኹ ኣብ ሓንቲ ድፋዕ፣ ኣብ ሓንቲ ገዛ ናይ ሬድዮ ኦፕሬተር ዘላታ፣ ኣብ ከባቢኣ ኣለዋ እተን መሳርዕ፣ ሰለስተ መስርዕ ኣለዋ። ክሳብ 84 ናደው ስጋዕ ንድምስስ ካብኡ ይወፃና። ምንም ሓበሬታ የለን። ምንም ትፈልጦ ነገር የለን። ፍልጠት ዝበሃል ነገር የለን። እታ ፍልጠት ማርክሲዝም ሌኒዝም እዩ። ተወዲኣ። እዚኣ እታ ተጋዳላይ ብፍላይ እቲ መሰረት ማለት እዩ፣ እቲ ታሕተዋይ ኣካል። ሕጂ ከምዚ ገዚፍ ተመክሮ፣ ገዚፍ ነገር ዘለዎ ገይረ ኣይሪኦን ኣነ። እንታይ ደኣ ይርኢ? ምስዚ ዘጋጥም ዘሎ ኩሉ ነገር ከምዚ ሕልሚ ከተተኣሳስሮ ከለኻ እሞ ምስ ብፆትካ መቃልስትኻ ቤት ትምህርቲ ሰውራ በሎ ዋላ ካልእ እንደገና ክትሪኦ ከለኻ ማዕረ ክንደይ ረቂቕ ኣካይዳ ነቲ ተጋዳላይ ተፀሚድሉ ይኸይድ ነይሩ ይረኣየካ ማለት እዩ። ስለዚ ገዚፍ ኣሎ ኢለ ኣይኣምንን እየ ከም ተጋዳላይ ኮይነ። ገዚፍ ፍልጠት ክህሉ ዝኽእል፣ ገዚፍ ፍልጠት ክህሉ ዝኽእል ግልፂ እየ ክነግረኩም። ወላ መራሕ ብርጌድ በሎ፣ ወላ መራሕ ክፍለ ሰራዊት በሎ፣ ካብዚ ዝብለኩም ዘለኹ ወፃኢ ገዚፍ ፍልጠት ዘሎ ዝተወሰነ፣ እቲ ፍልጠት ኣብ ላዕሊ እዩ ዘሎ። እንታይ እዩ ተመክሮ ዝኸይድ ነይሩ? እንታይ እዩ ዝግበር ነይሩ? ዝፈልጦ የለን ሰብ። እቲ ላዕሊ ዘሎ እዩ ዝፈልጦ። ስለ እቲ ፍልጠት ኣብ ላዕሊ እዩ ዘሎ ተሓኒቑ ኣይነውፅኦን ኢና ኢልካ ስቕ ኢሉ ስለ ዘሎ ማለት እዩ። ካልእ ኣብታ ሕቶኻ ብጣዕሚ ርግፀኛ ኮይነ ሲቪክ ማሕበር ኢና ኢሎም ውድብ ብኣውራጃ ዝወደቡ እንተ ደኣ ሃልዮም ሓንቲ ስጉምቲ ክኸዱ ይክእሉን እዮም። ዋላ ሓደ ሰብ ኣይስዕቦምን እዩ። ክስዕቦም ዝኽእል ዝተደናገረ እዩ። እቲ ዝተደናገረ ከዓ ንቕንቕ ክብሉ ከም ዘይክእሉ ምስ ረኣዮም ከዓ እንታይ እዩ ዝኸውን ዘሎ ኢሉ ነብሱ ክሓትት እዩ። ኣሃ፣ እዚኦም ስንካ እታልሉ እዮም ዘለዉ ኢሉ ከዓ ገዲፎም ክኸይድ እዩ። ዝዓበየ ብኸምኡ ከዓ ይረኣኹም። ስለዚ ንሶምን ሓጢኣቶምን። ኣነ ዝብል ዘለኹ እቲ ጥርናፈ ፖለቲካዊ መልክዕ ዝሓዘ ዘይኮነ፣ ውድባዊ መልክዕ ዝሓዘ ዘይኮነ፣ እቲ ሲቪክ ማሕበር ይጠርነፍ። እዘን ሲቪክ ማሕበር እዚአን ተጠርኒፈን ንኢሳያስ ይኣልዩ እየ ዝብል። ምክንያቱ ኢሳያስ ኣብ መንጎና ተኺልዎን ዘሎ እሻኽ ነቒለን የውፅኣ። እታ ኣመለኻኽታይ እዚኣ እያ፣ እታ ርእይቶይ እዚኣ ስለ ዝሰኣና ኣብ ሜዳ ኢና ሲና። ንኣብነት ኣብ ሜዳ ሲ ይትረፍ ዓዱ ሓደ ሰብ ብዓዱ እንድሕሪ ሓቲትካዮ ኣበይ ዓድኻ ተልካዮ የለኻን፣ መንካዕ ኢኻ ወይ የሚን ኢኻ። ብምንታይ ዳ ኤርትራ ክኸውን? ስቕ ኢሉ ኤርትራ ክኸውን ሰብ ስቕ ኢሉ ስቕ ኢሉ ኤርትራዊ ኣይክወንን እዩ። ኣነ ልዕሊ ኩሉ ካብዚ ተመክሮ ናይዚ 13 ዓመት 14 ዓመት ተመክሮ ኣብዚ ደንበ ፍትሒ ልዕሊ ኩሉ ባህ ትብለኒ ፅሕፍቲ ተሃልያ ናይ ሕሩይ ተላ እያ። እታ ስትራቴጂ ዓዲ ዝብላ ፅሕፍቲ ኩሉ ነገር ካብ ከርሲ ማህፀን ናይ ዓዲ ክኸውን ኣለዎ ይብል። ምክንያቱ ዓዲ እያ እቲ ምስጢር ትፈልጥ፣ ዓዲ እያ መን ምዃንካ ትፈልጥ። ዓዲ ዘይሕለፈቶ ኣብ ወረዳ ኣይመፅእን እዩ። ወረዳ ዘይሕለፈቶ ኣብ ኣውራጃ ኣይመፅእን እዩ። ኣውራጃ ዘይሕለፈቶ ኣብ ሃገር ኣይመርሕን እዩ። እቲ ጥርናፈ ናይዘን ማሕበራት እዚአን ነዚ ህዝቢ እዚ ኣብ ምውሓስ፣ ነዚ ቃልሲ እዚ ኣብ ምዕዋት ሰፍ ዘይብል እጃም እዩ ዘለዎ። እብለኩም ኣለኹ፣ ኢሳያስ ዝጥቀመላ እዛ ናይ ኣውራጃ ትበሃል ነገር ዝተበተኸትላ መዓልቲ ኢሳያስ ደሙ ጠጠው ይብል። ደጋጊመ ከዓ ነጊረ፣ ጉጉይ ኣረዳድኣ ከይተሓዝ። ሓማሴን በዳላይ፣ ሰራየ ተበዳላይ፣ ኣኮለ ጉዛይ በዳላይ፣ ሓማሴን ተበዳላይ ኣይበልኩን። ኣፃዕድየ ከዓ ኣዛረብ ኣለኹ። ዓዲ ዘጥፍእ ዘሎ ወዲ ካሳ፣ ኣብ ትሕቲ ወዲ ካሳን ዘለውን ደቂ ኣኮለ ጉዛይ። ኣነ ሓማሴን ኣይበልኩ፣ ሰረወታ ኣይበልኩን። ኣፃዕድየ እዛረበኩም። ስለዚ ፀቢብ እዩ፣ ፀቢብ ኣተሓሳስባ ኣይትበሉ። ማሕበር ኣኮለ ጉዛይ ንኣብነት ጠንኪሩ ተወዲቡ ነይሩ እንተዝኸውን፣ መን ይፈልጥ ድልዱል እንተኮይኑ፣ ናወዲ ካሳ ኣብ ትሕትኡ ዘለውን በጃኹም ደም ኣይተትኩሉልና፣ ጠጠው ኣብሉ፣ ጠጠው ኣብሉልና ደቅኹም። ኣብ ሓደጋ ኣለና። ዓዲ የጥፍኡ ኣለዉ፣ ሃገር የጥፍኡ ኣለዉ። ከስምዑ ክኽእሉ እኮ እዮም። ኩሉ ነገር ይፍተን። ስለዚ ኣይተሓዝሉ ኣሕዋተይ፣ ሃብትና እዩ፣ መፈላለዪ ኣይኮነን። እትረፍ ኣውራጃስ ኣቦይ ምስ ተመርዓወኒ እኳ ንገዛይ ከመሓድረኒ ይክእልን እዩ። ፍልልይ ኣሎ። እቲ ፍልልይ ግን መልክዕ እዩ። እቲ ፍልልይ ንሓድነት እዩ። እዚኣ ትመስል ርእይቶይ። ኣነ ብጣዕሚ ትፅቢት ኣለኒ። ኩለን እዘን ኣውራጃታት ሲቪክ ማሕበረን ኣቑመን፣ ይትረፍ ንኢሳያስ ነዚ ተበቲኑ ዘሎ ደንበ ተቃውሞ ከማን ኪድ ኣይንፈልጠካን ኢና፣ ንስኻ ብከምዚ ኣካይዳ ትኸይድ፣ ንሕና ከምዚ ሃገራዊ ኣተሓሳስባ ዘለዎ ውድብ ኢና ንመርፅ ኢሉ ከማን ክጭንጉዕ ንኽእል። ኪድ ኣይንሕግዘካን፣ ታዕሪፍ ኣይንሕግዘካን። ቀሊል ኣይኮነን ማሕበር ምስ ኣቆምካ። ማሕበር ኩሉ ይግዛእ። ጠጠው በሉ ነዚ ሓይሊ እዚ ስመር ተባሂሉ ዝኣበየ ሓይሊ ተኽብሬና። እዚ እኮ ክብላ ክእላ እየን። ኣቕሽሽቲ ገይረን ከለምና ክእላ እየን። እሞ ከዓ ጥርኑፋት ከዓ ኮና። ኣኼባ ፀውዕ እንድሕር ተባሂሉ ኩሉ ሰብ ይመፅእ። እዚ ርእየ ኣነ። ስለዚ እቲ ሕቶኻ መሊሰልካ ክኸውን የቐንየለይ። በቃ ካልኣይቲ ሕቶ፣ ፕሊስ፣ ክልተ ሕቶ ሕተትኒ ካብኡ ክውድእ ኣነ ስራሕ ክወፍር እየ። እዋ፣ ቁሩብ ዕድል ክትበና ክቡር ጋሻና፣ ደሓን ቁሩብ ዕረፍቲ ክንህበካ እውን ነዊሕ ስለ ኖ፣ እቲ ስርሐይ ሕጂ እየ ዝጅምሮ፣ ስራሕ ክወፍር ኣለኒ ሕጂ። ኦኬ፣ እሞ ገለ ኣብ ሪጋ ዘለዉ ነዊሕ ክልተ ሕቶ በቃ፣ ካብኡ ምፍናው ግበረለይ። ክልተ ከይኸሱና ግን ብዝተኸኣለ እቲ ሕቶ ካብ 1 ደቂቕ ከም ዝሓፅር ጌርና፣ እቲ መልሲ እውን ኣብ ውሽጢ ሕፅር ዝበለ ደቃይቕ እናተገበረ እንድሕር ከይዱ ንገለ ተኸታተልቲ ነዊሕ ኢዶም ዘልዓሉ ዕግበት ናይ ጋሻን ተኸታተልትን ንኹሉ ንኸነማልእ እንዳሓገዝካኒ ክቡር ጋሻና። ደሓን እንታይ ክገብር እየ? ኣብ ሪጋ ዘለዉ ፕሊስ ምልክት ምሃቡኒ። ኣብ ሪጋ ዘለኹም ቀዳምነት ቅድሚ ሽምኩም ምፅዋዕ፣ ኣብ ሪጋ ዘለኹም ኢድኩም ሓፍ ኣቢልኩም ዘለኹም ሕቶ ዘለኩም ምልክት ሃቡኒ። ኦኬ፣ ታንክ ዩ። ምልክት እንዳሃብኩምኒ ክኸይድ ከለኹ ብዘይ ርእይቶ ሕቶ፣ ብዘይ ርእይቶ ሕቶ ዳይሬክትሊ። ሓደ ሓደ እቲ መልሲ እውን እንዳሓፀረ እንድሕር ከይዱ ክቡር ጋሻና፣ ብዙሓት ኣብ ሪጋ ዘለዉ የቐንየለይ። እንዳተረዳእትና ምሳይ ኮንካ ከኣልያ እዛ ገዛ ሓግዘኒ ኢኻ ጋሻና። ኣለኻ ኢንተርናሽናል ቀልጢፍካ እባ ሓግዘኒ። ኢንተርናሽናል። ታንክ ዩ። ብዘይ ርእይቶ ሕቶ። ጎ። እታ ሕቶ ናተይሲ ህዝቢ ኤርትራ ብሓፈሽኡ ብፍላይ ድማ ተጋድልትን ኣገልግሎትን ዝነበሩ ሲ እዚ ክዱና ዘሎ ጠንቁ እዚ ሕቡእ ሰልፊ ምዃኑ ግቡእ ኣፍልጦን ሓበሬታን ኣለዎ ዶ ትብል? እታ ካልኣይቲ ዓንተወይ ብጌጋ ተረድሓኒ፣ ኣነ መዓስ ኢኻ ትዕርፍ? ክሳብ መዓስ ኢኻ ትብድህ ኢለ ነይረ፣ ብጌጋ ተረድሓኒ፣ እቲ ሓሳበይ ክጥርንፍ ስለ ዘይከኣልኩ፣ ቴንክ ዩ፣ ማይክ። ወምሳኻ ኣለና 100 ካብ 100፣ ኣጆኻ። ኦኬ። እቲ ኣድሚን እንተደሃሊኻ እቲኣ ሕትኡ ቁሩብ እቲ ድምፂ ናቱ ሕፍስ ኢሉ ኣይሰማዕክዎን። ደግመለይ ትኽእሉ ኣድሚን? እወ፣ ኣነ ከማን ከምኡ ከም ዝበልካዮ ሕፍስ ኢሉ እዩ ብጎደቦታት ገይሩ እዩ ዝመፅእ። ኢንተርናሽናል ዝሕቶኻ ናሲ ክስታይ ኮይኑ ንኻልኦት ዕድል እስከ ትገበለይ ኢንተርናሽናል። ኢንተርናሽናል ቀይሕን ፕሊስ ባ ሕፅር ኣቢልካ። እወ፣ እወ። ህዝቢ ኤርትራ ብሓፈሽኡ እዚ ተጋደልትን ኣገልግሎትን ድማ ብፍላይ እዚ ኩሉ ወሪዱና ዘሎ ዕንወትን ጥፋትን ብርሰትን ሲ ጠንቁ እዚ ሕቡእ ሰልፊ ምዃኑ ሲ ግቡእ ሓበሬታን ፍልጠትን ኣለዎ ዶ ትብል? ቴንክ ዩ። ኦኬ፣ ተረዲአካ። ሕጂ እንታይ እዩ መስለካ ኣድሚን? ገለ ሕቶታት ኣዝዮም ተመጠጥቲ እዮም። ምኽንያቱ እወን ላእን ከምዚ ከምዚ ኢልካ እንተመሊስካ ጌጋ ክኸውን፣ ግን ኣብ መንጎ ተጋደልትን ኣብ መንጎ ኣገልግሎትን እዚ ዘይበሃል ሃጓፍ እዩ ፈጢሩ እቲ ስርዓት። ካብ መራሕቲ ብርጌድ ንላዕሊ ኣኪቡ ባዕሉ ኢሳያስ ምስ ወዲ ኤፍሬም ኮይኑ ቆፅሊ ሸምጢጥና ዘምፃእናዮ ናፅነት ሎሚ ብመዳፍዕን ታንክታትን ብፍሪጅ ማይ ኣንስ እናተሓከሙ ክልሉና ኣይኮኑን። ስለዚ እዞም ሰባት እዚኦም ከቢድ መቕፃዕቲ ጌርካ ጥራዮም ክተሓዙ ዘለዎም ኢሉ መምርሒ ትእዛዝ ሂቡ። ክሳዕ ናይ ገንዘብ ናይ መንግስቲ ዝበሃል ከይትትንክፉ፣ ጉልበት ኣለኩም፣ ኣብ ልምዓት ኣዋፍርዎ፣ ተጠቐሙ ማለት እዩ። እምበኣርከስ እቲ ኣቐዲሙ ኣብ ምፍናው ዝተፋነወ ዝተማህረን ዝበሰለን ሰብ ኣብቲ ምፍናው ተፋንዩ እዩ። እቶም ዝተረፉ ካብ እዚ በጦሎኒ ስጋዕ ብርጌድ ኣብ መብዛሕትኡ ብዙሕ ናይ ትምህርቲ ዘይብሎምን ነቲ ገድሊ እውን ነባራቱ ዘይኮኑን እዮም። ሕፅረታት ዘለዎም እዮም። ነዚ መንእሰይ ሄሊኮፕተር ዶ ጀቶ ገለ ዝበሃል ማእሰርቲ ገይሮም ኣባሳቢሶሞ ኣብ መንጎ ተጋዳላይን ኣብ መንጎ እቲ ኣገልግሎትን that's it። እቲ ዕርዲ ኣፍሪስዎ ኢሳያስ ማለት እዩ። እዚ ይፈልጦ ድዩ ኣይፈልጦን እቲ ኣብ መንጎ ክልቲኦም ዝተፈጥረ ሽግር፣ እዚ ይፈልጦ ድዩ እቲ ህዝቢ ዝበሃል ሕቶ እዩ። ኣፈይ መሊአ እወን ላኣን ክብለካ ኣይክእልን እየ። ኣፈይ መሊአ እወን ላኣን ክብለካ ኣይክእልን እየ። ከም ዝመስለኒ ግን ብዙሕ ፀገም ፈጢሩ ከም ዘሎ እዚ ጉዳይ እዚ ብንፁር እየ ዝርኢ። ካልእ እቲ ኣብ መጠረሻ ዝበልካዮ thank you። ኣነ እውን ስጋዕ መጠረሻ እዛ ትንፋስ ስጋዕ ትኸይድ እዚ ሰብኣይ ስጋዕ ዝህል ኣብ ጎንኻ ኣለኹ። የቐንየለይ። ኦኬ፣ thank you። ኣነ እውን ክጎየ እየ ምሳኻ ክቡር ጋሻና፣ እንዳተሓጋገዝና እንዲና ክልቴና ንመርሓ ዘለና ሎም ምሸት። ሰላምታ ኣለኻ እንተኾንካ ግን ሪጋ ይርእየካ ኣለኹ። ሸውሃት ሓፍትና ተለኺ ቅድሚ ራስ ኣለኺ፣ ብድሕሪኺ ንራስ ኪደ። ሰላምታ ሪጋ ባ ሓዝ መታን ከልዕለልካ። ሸውሃታ፣ ሸውሃት፣ ሸውሃት ኣብ ሪጋ። መርሓባ፣ መርሓባ፣ ሓይሊ መንእሰይ ሓወይ፣ ከመይ ኣለኻ? ኩልኻትኩም ካብ ላዕሊ ክሳብ ታሕቲ ከመይ ውዒልኩም? መርሓባ። ኣነሲ ክቡር ጋሻና ሰምዓካ ጸኒሐ። እታ ካብቲ ዘረባኻ እቲ ሕቶ ክሓተካ ተገዲደ። ምኽንያቱ ኣብቲ ናይ ምስጢር ቦታ እስኻ ኣብቲ ናይ ክፍሊ ሬድዮ ነዊሕ ግዜ ከም ዝሰራሕኻን ከም ዝጸናሕኻ ማለት እዩ፣ ትሰርሕ ከም ዝጸናሕኻን። ስለዚ ግን ካብቲ ምስጢራዊ ጉዳያትሲ ኣብዚ ሕጂ ወፂአ ኣይዛረበሉን እየ፣ ንኹሉ ከዓ ክዛረቦ ኣይክእልን እየ ክትብል ጸኒሕኻ ማለት እዩ። ስለዚ እቲ ክትነግረሉ ዘይከኣልካ ከዓኒ ንመን ይህቦን እታ ንዓይ ከተሕትተኒ ዝገደደኒ ንመን ይህቦን ንመን እንታይ ይነግርን ሲ እፈልጥ እየ ኢልካ ማለት እዩ። ስለዚ ሲ እንተ ደኣኒ እቲ ዝንገር እንታይ እዩ፣ እቲ ዝሕባእ እንታይ እዩ? ኣብዚ ቦታ እዚ ከዓኒ ናይ ደለይቲ ፍትሒ እዩ እቲ ጉዳይ እቲ ክትገልፆ ዝግባኣካ ማለት እዩ። ናብ ደለይቲ ፍትሒ ዘየውረድካዮ እቲ ዘሎ ምስጢር ናይቲ ስርዓት ኣበይ ደኣሉ እሞ ደኣ ክወፅእ፣ ንመን ደኣሉ እሞ ክንገር ትብል እያ እታ ሕቶይ። ስለዚ ብሕልፊ ብሕልፊ ነቲ ስርዓት ዘቃልሕ እንድሕር ኮይኑ ናብቲ ህዝቢ እዩ ክቃላሕ ዝግብኦ፣ ነቲ ደላይ ፍትሒ ኣለኹ ኢሉ ዝቃለስ ዘሎ ማለት እዩ። ተወሳኺ ነቶም ቅድም ኢሎም ዝወፁ ናይቲ ስርዓት ምስቲ ስርዓት ዝፀንሑ እሞ ንዑ ኣለልዮም ዝወፁ ዓበይቲ ተጋደልቲ ከዓ ዘይተዛረቡ ክነግሩ ዝነበሮም ምስጢሮም ዓቂቦም ዝኸዱ ኣለዉ ክትብል ፀኒሕኻ እሞ፣ ስለዚ ሲ እታ ናይ ምስጢር ጉዳይ ንመን ይህቦን ኣይህቦን ሲ ዝፈልጥ እየ ክትብል ፀኒሕኻ እሞ፣ ስለዚስ ንመን ደኣሉ እሞ እቲ ምስጢር ዝግደፎን ዝንገሮን ክብል እየ። የቐንየልና። ኦኬ። እዚኣ ዓንተወይ ተዛሪበያ ነይረ። ንምንታይ ኣነ ብዛዕባ ኣብቲ ውድብ ዝገብሮ ምስጢራት፣ ዝገብሮ ተንኮላት፣ ዝገብሮ ክፋእ ሕጂ ኣብዚ ዘይኮነስ እንድሕሪ ትከታተሊ ኮይንከ ኣብዚ ገዛ እዚ እውን መፅአ ተዛሪበ ነይረ። ዋላ ብውልቀይ እውን ኣብ ዩቱብ ፈንየዮ ዘለኹ ነገር ኣሎ። ብዙሕ ነገር ተዛሪበ ኣለኹ። ብደረጃ ዓቕመይን ብኸይን ኣነ ክጥንቀቐሉ ዝግባኣኒ ነገር ኣሎ። ብጣዕሚ ክጥንቀቐሉ ዝግባኣኒ ነገር ኣሎ። እቲ ክጥንቀቐሉ ዝግባኣኒ ካብ ፍርሂ ኣይኮነን። እቲ ክጥንቀቐሉ ዝግባኣኒ ግጉይ መልእኽቲ ካብ ምሕላፍ እዩ። ስለዚ ካብ ግጉይ መልእኽቲ ምሕላፍ መጀመርያ ምጥንቃቕ ኣለኒ። ምክንያቱ ሓደ ሓደ ግዜ ይሃንፅ ኣለኹ ኢልካ ተፍርስ እሞ ዓቢ ዕናዊ ይኸውን። እዚ ሓደ ምጥንቃቕ ኣድልዮ። ካልእ ነዚ ጉዳይ እዚ ዝፈልጡ ብኣካል ኣብኡ ሓደ ክልተ ኢሎም ኣብዚኣ ከብርሃልካ ዶ ክቡር ሓው፣ ክቡር እማይ፣ ኣብዚኣ ዶ ከብርሃልካ፣ ንመን ይህቦን ኣይህቦን እቲ ጉዳይ እምበር፣ ጌጋን ቅኑዕን ኣይኮነን እቲ ጉዳይ ዝበልካያ ኣነ ዝሰማዕኩ። ተረዲአኪ ኣለኹ፣ ናብኡ ክመጻኪ እየ። ይፈልጥ እየ እታ ጉዳይ። ስለዚ ካብ ደላይ ፍትሒ ሓሊፍካ እሞ ምስኡ ክቃለስ እየ፣ ምስኡ ነቲ ስርዓት እዚ ከውድቆ እየ፣ ከዕንዎ እየ ኢልካ ተበገስካሉ ሲ፣ ካብኡ ሓሊፍካ ደኣ እሞ ንመን እዩ እቲ ክትዕቅቦ ትደሊ ማለት እየ ኣነ። እቕሬታ፣ ሽምኪ ኣይሓዝክዎን፣ ናብኡ እየ ክመጽእ። ደሓን ብቐጥታ ናብታ ዝበልክያ ክኣቱ። እዚ ንዛረበሉ ዘለና ደለይቲ ፍትሒ ኢና። ኣብ ሓፈሻዊ ናይቲ ኣብ ሃገርና ዘሎ የዕናዊ ስርዓት ብሓፈሽኡ ንዛረብ። ካልእ ነቲ እቶም ትፈልጦም ምስጢራት ነቲ ስርዓት ከዓ እንተ ደኣ ተጠቒሙሉ ክዕንዎ ዝኽእል ዝተወደበ ሓይሊ ክህሉ ኣለዎ። ምስጢራት ስቕ ኢልካ ኣብ ዝኾነ ይኹን ዓለምና ምስጢራት ስቕ ኢልካ ኣብ ሚድያ ኣይዝረቡን እዮም። ስለዚ ዝተወደበ ሓይሊ እሞ ከድምዕ ይኽእል እዩ ትብሎ፣ በሉ እዚአን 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 ኣለዋ፣ እዚአን እዚአን ኣለዋ፣ ብከምዚአን ክሓዛ ኣለወን ኢልካ ክትዘራረብ ትኽእል። እዚ ግን ሚድያ እዩ። እዚ እሞ ከዓ ሓደገኛ እውን ኣብዚ ምዝራቡ ኣየድልን እዩ። እዚ ንምባል እዩ። ካልእ እቲ ሓፈሻዊ ኣብ ልዕሊ እቲ ሃገርን ህዝብን ዝዝረብ ዝወፅእ ግዜኡ እውን ዘቐምጦ ነገራት ኣሎ። ብዝተነፀረ ሓሲበ መርሚረ ሽግር ከይፈጥር። ኦኬ፣ ጋሻና ኮምፒውተር ኣውዲቓቶ ከይትኸውን፣ እስማዕ ተለኹ ክፅበዮም ጸኒሐ። ጋሻና ትሰምዓኒ ተለኻ፣ በይኑ ዛረብ የሉ። ኦኬ፣ መጺኻ ኣለኻ። ሶሪ ጋሻ፣ መጺኻ። ስለዚ እቲ ምስጢራት ስቕ ኢልካ ኣብ ህዋ ኣይትድርብዮ፣ ንኻ ኣብ ዩቱብ ኣይትድርብዮ፣ ኣብ ፓልቶክ ኣይትድርብዮ። ነቲ ምስጢራት ወሲዱ መርሚሩ ብግቡእ ክጥቀመሉ ዝኽእል ሓይሊ ክትህቦ ኣለካ። ኣነ ጥራይ ኣይኮንኩን፣ ዝፈልጥ ዘበለ፣ ብፍላይ እቲ ተጋዳላይ ዝበሃል፣ ዝፈልጥ ዝበሃል፣ ከምዚ ኢሉ ዝርኢ ሓደ ሓይሊ ኩሉ ግዜ ንርኢ፣ ሓደ ሓይሊ ክንርኢ፣ ለውጢ ከምፅእ ዝኽእል ሱር ዝገበረ ሰረት ዘለዎ ነቕ መነቕ ዘይብል ከምታ ናይ ኣያታቱ በቃ መዓንጡ ሸጥ ኣቢሉ ክኸዳ ዝኽእል፣ በቃ ዘተኣማምን ክትረክብ ከለኻ፣ እቲ ምስጢራቱ ይወፅእ እሞ ብኸመይ ይጥቀመሉ፣ ኣብ ፕሮፓጋንዳ ባህልኪ ድዩ ዝጥቀመሉ፣ ኣብ ካልእ ድዩ ዝጥቀመሉ፣ ንዕኡ ክትገድፈሉ ትኽእል። ሕጂ ግን ኣብዚ ኢማጂን ሕሰቦ፣ ምስጢር ስቕ ኢልካ ኣይድርበን እዩ። መጀመርያ ምፅናዕ የድልየካ። እቲ ሕብረተሰብ ኣብ እንታይ ደረጃ ኣለውን ምፍላጥ የድልየካ። ኣብ ምንታይ ደረጃ ኢና ዘለና ምልላዮ የድልየካ። ትፈልጦም ምስጢር ኣምፂካ እንድሕር ፈርሽሕካ ገዲፍካዮ ምናልባት መናቆቲ ኩኑ። ዋዜን ዓቕሊ ዘይንገብር። ነዚ ብከምዚ እንተሓዝና ይሓይሽ። ኦኬ፣ ታንክ ዩ ክቡር ጋሻና ክብሮም። ኣይ ቲንክ ተዘይተጋጌ፣ ግዜ ኣለኻ ዶ? ግዜ ኣለኻ ተኾንካ ብድሕሪኡ ራስ እንተለኻ እውን ምልክት። ኣለኹ፣ ኣለኹ። ሰላማት፣ ክብሮም ሳንቲም። ይስማዕ ኣሎ? ይስማዕ ኣለኹ? እወ፣ እወ፣ ስማዕ ኣለኻ ራስ። ኦኬ። ኖ ግዜ፣ እንኳዕ ብደሓን መጻኻ ናብዚ ሩም። ናተይ ኣብ ሓሙሽተ ነጥቢ ክሕፅረን እየ። ድሕር ተሓቲተን ኮይነን ኣይትመልሰን። ኣብ ናትካ ጎስጓስ ልዕሊ 6 ሚልዮን ዝኣክል ብህግደፍ ተዋፊሩ ኣሎ ንይኣክል ንምዕናው ኢልካ። ነዚ ብኸመይ ፈሊጥካዮ? ካልኣይቲ፣ ብዙሓት ብዝሰማዕክዎ ብገንዘብ ክታለል ወይ ክቕሸሽ ዝኽእል ግርማይ ሳንቲም ባዕሉ እዩ ዝብሉ ሰባት ኣለዉ። ነዚ ከ ብኸመይ ትምልሶ ትኽእል? ማይክ ፍሪ ወርሓዊ። ኦኬ፣ እቲ ክብሮም፣ ግርማይ ዘይኮንኩስ ክብሮም እየ። ምስ ግርማይ ከተተኣሳስርዋ ምናልባት እቲ ግርማይ ዝበሃል ሳንቲም ኣነ ይፈልጦን እየ። ግርማይ ሳንቲም ዝበሃል ኣሎ መስለኒ። ሶሪ፣ ክብሮም ሳንቲም ክብል እየ። ሶሪ፣ ክብሮም ሳንቲም ክብል እየ። ንክብሮም ሳንቲም ብገንዘብ ክትቅሽሾ ትኽእል ኢኻ ትበሃል እያ። ኣብኣ ቅድም ክጅምረልካ፣ ኣነ ገንዘብ ዝፈለጥኩሉ ብ2005 ናይ ገንዘብ ፈሊጠ። ቅድሚ ይፈልጥ ናይ ገንዘብ፣ ምክንያቱ 13 ዓመት ናብ 14 ዓመት ክኸይድ ከለኹ ሜዳ ከይደ 76 መፂአ፣ ብዛዕባ ገንዘብ እንካን ሃባን ብዙሕ ዝፈልጦ ነገር የብለይን። ሽዑ ድሕሪ ዓዲ ኳላ ምእሳረይ፣ ርፍትያ ተባሂለ ምስ ወፃእኩ፣ ገንዘብ ሽዑ ፈሊጠ። ርኹባት ኣሕዋት ከዓ ስለ ዝነበሩኒ በቲ ግዜ እቲ ንዓይ ሓወይ 120,000 ብር ሂቡኒ። መጀመርያ ገንዘብ ከም ሰብ ዝፈለጥኩሉ እዩ። ካብኡ ዓሰብ ኮፍ ኢለ፣ ምክንያቱ ክልኩል እየ ኣነ ብቤት ፍርዲ፣ ብፍሉይ ወታደራዊ ቤት ፍርዲ ኣብ ዝኾነ መንግስታዊ ስራሕ ከይሰርሕ፣ ኣብ ዝኾነ ፖለቲካ ጉዳይ ኤርትራ ይዛረብ ከይሳተፍ ክልኩል እየ ብቤት ፍርዲ፣ ምስቲ ናይ ኣድማ ማለት እዩ። ስለዚ ካልእ ክሰርሕ ኣይክእልን እየ፣ ክሰርሓ ዝኽእል ንግዲ እያ። ስለዚ ኣብ ንግዲ እየ ተዋፊረ። ኣብ ንግዲ ተዋፊረ ኣብ ዓሰብ ሙዚቃ ቤትን ቤት ምግብን ሚኒባስን ነይሩኒ። ምስ ገንዘብ ምትላል ኣይኣቱን እየ። ምክንያቱ ዝኣክል ገንዘብ ነይሩኒ፣ 120,000 ብር ማለት ብዙሕ ገንዘብ እቲ ሰዓት እቲ። ኣነ እውን ፅቡቅ ስራሕ ነይሩኒ ማለት እዩ። ምስ ገንዘብ ዝጨማለቕ ኣይነበርኩን። ድሕሩ እዚ ውግእ ኣብ መንጎ ኤርትራን ኢትዮጵያን ምስ መፀ፣ ወያነ ጠሊሞም እዮም ምስ ተባህለ ኩሉ ገዲፈ እየ ከዓ ወፊረ ንዓደይ ኢለ ማለት እዩ። ድሕሪኡ ስጋብ ንሃገር ገዲፈ ዝኸይድ ገንዘብ ነይርኒ ማለት እዩ። ባንካ ንሱ ይጥቀም ነይረ። ኣቐዲመ ዝተጠንቀቕኩሉ ካብ ምትላል ናፃ ክኸውን እዩ። ንኣብነት ድሕሪ ናይ ዓዲ በጊዖን ናይ ዓሰብን ውግእ ማእከላይ እዚ ተፀዊዐ ከይደ መሬት ክትወስዳ ከረን ተባሂለ። ኣይወስድን እየ መሬት ኢሉ። ምክንያቱ ኣብ ኣተዓዳድላ መሬት ኣብ ከረን ዘይቅዱው ስለ ዝነበረ እምበር ንዑ ተቐብል ኣቢለ ገዛ ስራሕ ኣቢለ ክሸጦ ይኽእል ነይረ፣ ገንዘብ ክገብር ተዝደሊ ማለት እዩ። ስለዚ ምስ ገንዘብ ምትዕሽሻው ዝበሃል የብለይን። ኣብዚ መፂአ ከዓ ገንዘብ ኣይዕሾን እየ። ምክንያቱ ነዊሕ ኣይፀናሕኩን፣ ሓጊዞምኒ ኣብ ዝፀንሑ ቅድመይ ዝመፁ ኣሕዋት ኤርትራውያን ኣቐድመ ሽሞም ጠቒሰ እዮም ነይረ። ነብሰይ ዝኸኣልኩ ሰብ እየ። ሰሪሐ፣ ፅዒረ ገዛ ዝኣቱ ሰብ እየ። ስለዚ ንሱ ግጉይ ሓበሬታ ሂቦምኻ ኣለዉ። ግን እቶም ከምኡ ዝብሉ ባዕሎም መፂኦም እንተዝሓቱ ተኣማኒ ምኾነ እቲ ሕቶ። ስለዚ ሕቶኻ እውን ይብሉ ስለ ዝኾነ ባዕሉ ተኣማኒ ኣይኮነን። ምክንያቱ ኣነ ኣብዚ እንከለኹ ንዓኻ ነጊሮም ከምኡ ዝብሉ፣ ከምኡ ኢሎም ዘዕልሉ ናይ ፈራሃት እዩ። ተባዕ ኣብዚ እዩ። ከምዚ ጌርካ ጉቦ በሊዕካ፣ ከምዚ ጌርካ ኣብለካ እሞ ጭብጥታት ተምፅእ። ኣነ ኦፕሬተራተይ ዝነበሩ ምሳይ ኣለዉ። ንሶም ከምፅኦም ይኽእል እየ። ኣባላተይ ዝነበሩ ምሳይ ኣለዉ። ንሶም ከምፅኦም ይኽእል እየ። ብጉቦ ተጨማለቕኩ ሰብ ኣይኮንኩን። ኣይፈልጦን እየ ጉቦ። ብዕላል እየ ዝፈልጦ ማለት እዩ። እዚኣ ብከምዚ ክምልሳ። እታ ካልኣይቲ ሕቶኻ እንታይ እያ ነይራ? ትሰምዓኒ ተለኻ እታ ካልኣይቲ ሕቶኻ? ኦኬ፣ ሶሪ። ኣብ ናትካ ጎስጓስ ኣብ ተካይዶ ነበርካ ኣብ ናይ ይኣክል ልዕሊ 6 ሚልዮን ዝኣክል ናይ ገንዘብ ኣዋፊሮም ኣለዉ ዝብል እዩ። ነዚ ብኸመይ ፈሊጥካዮ? ሓበሬታ ኣለኒ። ኦኬ። ነቲ ሓበሬታ ትሕብረና ፅቡቅ ነይሩ፣ ተኣማኒ ንክኸውን። ማይክ። ኣይሕብረካን እየ። ዋጋ ከፊለ የምፅኦ ኣለኹ። ዋጋ ከፊልካ ሓበሬታ ኣምፅእ፣ ንህዝብኻ ከዓ ሓግዝ። ሓይለ መተ ይከኣል ድዩ ክትሓትት ተወሳኺ ዋላ ከመይ? ኖ፣ ኖ፣ ወዲእካ ኣለኻ። ግዜ ፕሊስ፣ ግዜ ንሱ ከማን ድሓን ኣብ ርእይቶ ተዛረብ ድሓን። ኣብ ግዜ እታ ሽምኩን ድሓን። ኦኬ፣ ሰላምታ ኣለኻ ዶ? ቀፅል ንኺድ። ኣለኹ። ስማዕ መሰል እዩ። ኣይምልሰልካን እየ ተኢልካ መሰል እዩ። ኸላስ ክምልሶ ዘይደሊ ሕቶ ክምልሶ ኣይክእል። ስማዕ ኣለኹ። Thank you, thank you. መጀመርያ ሰላም ንኩላትኩም፣ ሰላም ከዓ ጋሻ። ኣነስ እቲ ዝበልካዮ ብዛዕባ ኣውራጃ ከተኽብር ንካልእ ኣውራጃ እውን ሪስፔክት ክትገብር ኣብ ቦትኡ ኣሎ፣ ዋላ ሓንቲ ፀገም የብሉን። ሓደ ነገር ግን ኣሎ። ኣውራጃ ኣኮለ ግዛይ ርእሱ ድኒኑ ምኻድ ክገድፎ እዩ ዝበልካዮ ሲ በየናይ መለክዒ እዩ? ኣበየናይ ፀብፃብ ጌርካ? ክንደይ ህዝቢ ኢኻ ሓቲትካ? ህዝቢ ኣኮለ ግዛይ ኣብ ከምኡ ደምዳም በፂሕካ? ካልኣይ እንታይ ኢልካ? ምስጢር ክዕቅብ እየ ኢልካ። ምስጢር ፈልጥ እየ፣ ምስጢር ክዕቅብ እየ ኢልካ። እንታይ ከዓ ክትብል ሰሚዕካ? ዓንደ ብርሃን ይቕረታ ኣይሓተተን፣ እቲ ዝፈልጦ ይነገረናን ክትብል ከዓ ሰሚዕካ። ንስኻን ዓንደ ብርሃንን ብምንታይ ትፍለዩ? ማይክ ፍሪ። ኦኬ፣ ኣነ ንዓንደ ብርሃን ብዙሕ ዘፈላለ ነገር ኣለና። ብጭራሽ ከዓ ዘራኽብ የብልናን። ተጋደልቲ ምዃንና ጥራይ ዘራኽበና፣ ካልኣይ ከዓ ኤርትራውያን ምዃንና የራኽበና። ካልእ ግን ኣይንራኸብን ኢና ብኩሉ። ኣብ ጉዕዞ ቃልሲ ኣነ ንሱን ኣዝዩ ገዚፍ ፍልልይ ኣለና። ንሱ ኣብ ላዕሊ ጫፍ ነይሩ፣ ኣነ ከዓ ኣብ ታሕቲ ጫፍ ነይረ። ኣነ ኣባል ማእከላይ ሽማግሌ ኮንኩ፣ ንሱ ኣባል ሽማግሌ እዩ። ንሱ ኩሎም ኣብ ደጀን እዩ ዝቕመጥ፣ ኩለን እተን ምስጢራት ፈልጠን እዩ፣ ኣነ ኣይፈልጥን እየ። ንሱ ብዛዕባ መንካ ክነግረካ ክእል እዩ፣ ብዘተኣማምን ማለት እዩ፣ 100 ካብ 100 እዩ። ኣነ ዝነግረካ ከዓ 50 ካብ 100 እዩ። ብዛዕባ የሜን ክነግረካ ክእል እዩ፣ ንሱ ከዓ 100 ካብ 100 እዩ። ክቡር ሓው፣ ኣብ መንጎ ኣትየካ እምበር እንታይ ክትብል ሰሚዐካ? ንዝምልከቶ ኣካል እየ ዝነግር ኢልካ። ዓንደ ብርሃን ከ ንዝምልከቶ ኣካል እንደይኮነን ዝነግር? ንምንታይ ኢኻ ክትውንጅሎ ትፍትን ዳሞ? ኦኬ፣ እሞ መፂኹም ይበል። ቀላል እኮ እያ። ንስኻስ ዓንደ ብርሃን ኣይኮንካን። ናይ ዓንደ ብርሃን መልሲ ክትምልስ ኣይትኽእልን ኢኻ። ምክንያቱ ኣነ ንዓይ ትሓትኒ ኣለኻ፣ ኣነ ስለ ዝኾንኩ በዓል ጉዳይ ይምልሰልካ ኣለኹ። ዓንደ ብርሃን ከዓ በዓል ጉዳይ ኮይኑ ኣነ ይምልሶን እየ፣ ንግዜ ገዲፈ ኣለኹ በለካ። ሽዑ ኣነ ካብኡ ክመሃር እኽእል እየ። እሞ ዓንደ ብርሃን ሲ እዚ ንግዜ ገዲፈ ኣለኹ ካብ በለስ ኣነ እውን ክህወኽ የብለይን። ቀንዲ እኳ ንሱ ሙሉእ ዝፈልጥ ኣይጠቅምንን እዩ ሕጂ ካብ በለ ኣነ ከዓ ይመሃር። ወይ ከዓ እቲ መኸተ ኣብቲ ፊት ንፊት ምስኡ ዝኾነሉ ይኸውን። ኣነ ግን ኣብ ክንዲ ዓንደ ብርሃን በይኑ ተምፅኦ ካብቲ ዝበልክዎ ኩሎም ኣምፃዮም ብምልኦም እቶም ኣባላት ማእከላይ ሽማግለ ወላ ፖለቲካ ቤት ፅሕፈት ላዕለዎት ሓለፍታን ዝነበሩ ብምልኦም እየ ዝብል ዘለኹ። ንምንታይ ኢኹም ናብ ዓንደ ብርሃን ንበይኑ ስኢልኩም ትኸዱ? ኩሎም ኣምፃዮም። ዘፈላልዮም እንታይ እዩ ምስ ሓተትናዮም ብየማን ብፀጋም ምስ ተሓተቱ እቲ ምስጢር ባዕሉ ክወፅእ እዩ። ወዲእካ ዲኻ ሕጂ? ወዲእካ ዲኻ? እዋ። ሓይሊ መንእሰይ ኣለኻ እንዳ? ሓይሊ መንእሰይ ኣለኻ? ዝሕል ኣለኻ። ኦኬ፣ እቶም ዝሓተትኩም እኮ ቁሩብ እሱ ምስ ግዜኡ ፀቢብ ዘሎ፣ እቶም ዘይሓተትኩም ገለ እንዳነጠርና በቃ እንዳጠመትና። እዚኣ ናይ መጨረሻ ሕቶ ግበርለይ ሓድነትና። ኦኬ፣ ራስ ተሰማ ኣለኻ ዶ? ራስ ተሰማ ኣለኻ ዶ? ኣሕፅር ኣቢልካ እታ ሕቶ ሃቦ እሞ። ሓይሊ መንእሰይ ኣለኻ እንዲኻ? ሓይሊ መንእሰይ ኣለኻ እንዶ? ገሊሉ ኣሎ ማለት እዩ። ሕራይ ራስ ተሰማ ሬድ ኦፍ ኣለካ፣ ሬድ ኦፍ ኣለካ። እታ ሕቶ ሕፅር ኣቢልካ ፅቡቅ ኣቢልካ ተተቕርበሉ ፅቡቅ ነይሩ። ኣሎ ድዩ ምሳኻ? የለን። ምናልባት ኣነ ወርደሉ? የለን። ኖ፣ ኖ፣ ኖ። ክብሮም ናትካ ኣይኮነን መሰለኒ። ክብሮም ስምዓ እንተሊኻ፣ ብዙሕ ተፀኒሕኩም ወይ ኣቲኹም ውፁ። ትሰምዓኒ ኣለኻ ክብሮም? እወ፣ ሰምዓካ ኣለኹ ኣነ። ያ፣ ሓይሊ መንእሰይ ፍሪዝ ጌራቱላ መስለኒ። ራእሲ ተሰማ፣ እስከ ሓዛ ማይክ፣ ምናልባት መስከረም ዝሰምዐ እንተሊኻ። ኣውፂኣቶላ ሪያሊስቲክ ሓወይ ሓንሳብ እሞ ወፂኡ ክኣትዩ ማለት እዩ። ፍሪዝ ጌራቶላ ወፂኡ ክኣትዩ ሓንሳብ ዓቕሊ ተትገብረልና መዛዘም ክኸውን ከሎ። ኦኬ፣ ኣትዩ። ኢድካ ሓፍ ኣብለልና ራስ ተሰማ ሬድ ኦፍ ገብረልካ። ኢድካ ሓፍ ኣብለልና ፕሊዝ። ኦኬ፣ ሓይሊ መንእሰይ መፂኻ ኣለኻ መስለኒ። ናይ መወዳእታ ሕቶ ሃቡ ንብል ኣሎ እሞ፣ ተቐበለና። ሩም ከዓ ነው ናብዚ ስለ ክልተ ሕቶ መሕለፍና ነርና ራስ ተሰማ ሕጂ ሪኢኻ ኣላ። ኦኬ፣ ሕጂ እውን እሞ መስከረም፣ ንሕና እኮ ካብ ዓንቶይ ቅድሚ ራእሲ ተሰማ ኢና ነርና ሓንቲ ሕቶ ክንሓትት፣ ምክንያቱ ኦኬ፣ ራስ ተሰማ ኣሊናሉ ኣለና። ደሓን እንተኣሽሙ ግበር፣ ናቱ ርእይቶ እንድሕር ክምልሰልኩም ደልዩ ንክልቴኹም፣ ኦኬ። ኣነሲ ሓንቲ ሕቶ መጨረሻ። ኦኬ፣ ሕራይ እሞ ኣነ ራስ ተሰማ ኣብያት ከላ ከማን መስለኒ ኣትዩ ኣሎ፣ ቀጽል። ኦኬ፣ ቴንክ ዩ ክብሮም ሓው። ሆፕፉሊ ካብዚ ዘሎ እዋን ብድሓሸ ዓመታ ካልእ ክንሪኦ እንዲና፣ ምስ ምክንያት ምስ ዝመፅእ ዘሎ ንፋሳት እዩ። እቲ ኣልዒልካዮ ዘለኻ ጥርጠራታት መጨረሹ መፅኻ ኣብ ሴክተራን ገለ ትብል ኣለኻ፣ ዋላ ኣብቲ ናይ ኣውራጅነት ሰብ ክጥርነፍ ኣለዎ፣ ስርዓት እዚ ክእለ ብብዙሕ ነገራት ፅቡቕ ካብቲ ነዊሕ ድሃብካዮ። እታ ናተይ ሕቶ እንታይ እያ ክብሮም ሓው? ምሳና ዘለዉ ኣብቲ ከባቢና ናይ ከም ተቓለስቲ ፍልልያት ከጋጥመና ከሎ እንታይ ዓይነታት መፍትሒ ክንጥቀም ኣለና ኢኻ ትብል? ብምፅላም ዲና ክንገብሮ ዘለና ወይ ከዓ ፍልልያትና ኣኽቢርና ሓደ ፀላኢ ኣለና ዝብል ርድኢት ኢና ክነምፅኦ ዘለና? እዚኣ ሲ ሓንቲ ስፋይ ዝኾነት ነገር መሃረና ካባኻ። ኦኬ፣ ግርም። መጀመርያ ክምህር ገለ እኳ ዓቕሚ የብለይን፣ ግን ናይ ውልቀ ርእይቶይ ክግምግሞ ከለኹ ነዚ ቃልሲ እየ ክዛረብ። ናይዚኣ መፍትሒ ሕጂ ዘይኮነስ ቀደም እውን ተቐሚጡ ነይሩ እዩ። ካብ ሃገራዊ ባይቶ ኣቃውምኡ ኣትሒዝካ እንዳተቃወምና እንዳተቃወምና ኢና ናብዚ በፂሕና ማለት እዩ። ቀደም ዝተፈትሐ ነይሩ። መጀመርያ ዝተነፀረ ፀላኢ ብንፁር ነቐምጦ። መን እዩ ፀላኢና? ሓደ ድዩ፣ ክልተ ድዩ፣ ሰለስተ ድዩ፣ መን እዮም? ብንፁር ነቐምጦም ፀላእትና። ፀላእትና ምስ ኣቐመጥና ኣብ ሓደ ቁራዕ ክንእከብ ኣይፅገምን እዩ። ኣነ ፀላኢና ዝብሎ ንህግደፍ ጥራይ ኣይኮንኩን። ፍልልይ ዝፈጥር እውን ፀላኢና እየ ዝብል። ፍልልይ ብሓሳብ ኣይኮንኩን። ንኣብነት ፍልልይ ናይ ሓሳባት ብስኒት ዝመፅእ ኣሎ፣ ብናይ ዓዲ እንግሊዝ ዝመፅእ ኣሎ፣ ናይ ባይቶ ኣሎ፣ ብውልቂ ዘዳለዉ ኣለዉ፣ ካልኦት ውድባት መፍትሒ ንኤርትራ ዝኸውን እዩ ዝብሉ ሓሳባት ኣለዉ። ነዚ ኮንኩን እዚ መዐወቲ ኢለ እየ ዝሪኦ። ኣብቲ ህዝቢ ክጥርንፍ ዝኽእል፣ ኣብቲ ናብ ሓደ ንምምፃእ ኣብ ዝግበር ፃዕሪ ህዝባዊ ጥርናፈ ጌርካ ነዚ ቀንዲ ሽግር ናይ ቃልሲ ኮይኑ ምዕዋት ከሊእዎ ዘሎ ናይ ፖለቲካ ውድባት፣ ሓሊኹ ሒዝዎ ዘሎ ነዚ ፖለቲካዊ ውድባት ብሓይሊ ህዝቢ እቲ ዝሰምር ኣስሚርካ ነቲ እምቢ ዝበለ ንካያ ምኻድ። እዚ ግን ኩሉ ብልዝብን ብምርድዳእን ክግበር ይከኣል እዩ። እቲ ፀገም ኣጋጢሙና ዘሎ ንኣብነት ባይቶ ቆይሙ ኣኼባ ገይሩ ተመራሪፁ ናይ እስላም ኮይኑ ተባሂሉ፣ ናይ እስላም ጥራይ ኮይኖም ተባሂሉ። በዚ ሰሜን ኣሜሪካ ከዓ ባይቶ ናይ ሰሜን ኣሜሪካ ኣነ እንኮላይ መልክዕ ህዝቢ ኤርትራ የማልእን ኢለ ከዓ ይኸስስ። ግን እቲ ናይ ባይቶ ይድግፍ። ነዚኦም ክልቲኦም ከሳንዮም ዝኽእል በቃ ዝረአ ዓቕሚ ዘለዎ ሓይሊ የድሊ። ንፁህ ዝኾነ ናፃ ዝኾነ ሓይሊ፣ ናፃ ዝኾነ ዓቕሚ ዘለዎ በቃ ዋጋ ክኸፍል ዝኽእል ምሁር ክኸውን ይኽእል፣ ዓቕሚ ዘለዎ ክኸውን ይኽእል። ጥራይ ካብ ተሓታትነት ናይ ደም ዝነፅሀ ክኸውን ክኽእል ኣለዎ። ንኣብነት ናይ ባይቶ፣ ሃገራዊ ባይቶ ኣነ ቅኑዕ እዩ ክብል ከለኹ ጉጉይ ክትብለኒ ትኽእል ኢኻ። ምክንያቱ ሃገራዊ ባይቶ 10 ደን 20 ደን ውድባት ናቶም እዩ፣ ናቶም ፅላል ተኣኪቦም ፃውዒት ገይሩ ተኣኪቡ መሪፅዎም። ኣብኡ እስላማይን ክርስትያናይን ኣለዉ እቲ ባይቶ። በቃ መሪፆሞም ኣለዉ ዓቕሚ ኢሎም ክቕበል ኣለና ኣነ ብወገነይ። እዚኦም ከምዚኦም ዝኣመሰሉ ሓንሳእ ብኣውራጃ ዝመፁና፣ ሓንሳእ ብሃይማኖት ዝመፁና ሽግራት፣ ሓንሳእ ብታሪክ ዝመፁና ሽግራት ነዚኦም ክንፈትሕ ቀንዲ መሳርሒ ሕጂ ክንጥቀመሉ ዘለና ንኩሉ ዝዕግብ በብዘለናዮ ኣውሮጳ ድዩ ካናዳ ድዩ ኣሜሪካ ድዩ እቲ በብዘለናዮ ባይቶታት ብምቋም ንሕና ኣብ ሓደ ብምጥርናፍ ነዚኦም ናብ ኣገዳዲ ዘተ ከምፅእ ዝኽእል ዓቕሚ ከነውፅእ ክእል ኣለና። ህዝቢ እቲ ሓይሊ እጥርነፍ ከ ኣሎ። ሓይሊ ናይ ህዝቢ ቁኑዕ መሪሕ ይደሊ ሕጂ፣ ብርቱዕ መሪሕ ይደሊ ሕጂ። ንዕመስኹም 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 ኢሉ ኣኪቡ ኣብ ሓደ ጠረጴዛ ኣብ ቅድሚ ህዝቢ ዘዛቲ ህዝቢ ባርከስ ምስ ዚና ንከይድ ንስኹም ከዓ ምሳና እተው እምብተኢሎም ብገዲፍካዮ ምኻድ እዩ። ስለዚ መፍትሒኣ ኣብ ቅንዕና ልብን ኣብ ክቱር ሃገራዊ ፍቅርን ዝተሰረተ ሓያል ጠርናፊ የድሊ ይብል ርእይቶ እዩ። ወዲ ኣለኹ ድሕሪ ሕቶኻ ተረዲኣ መሊሰ። ታንኪዩ ክቡር ጋሻና። ወዲ ገራዓቱ ገጽካ ትርሓቅ፣ ውጻእ ካብዚ ሩም። እንዳውጻእካኒ ቫይሩስ ሰዲድካ ልበይ ኣጥፊእካለይ። ውጻእ እስከ። ወዲ ገራዓቱ ዝበሃል ሰብ ቦንቋሲት ውጻእ ኣብዚ ኤሮፓ እሞ ረብሽኒ ረብሽኒ። ዶ ክዛረብ? ራስማ ኣለኻ ዶ? እወ ራስ ተሰማ ኣለኻ። ናትካ እያ ታሪጋ። እዚ ሕጂ ወዲ ስማዕ ገራዓቱ ኣለኹ? እወ ጽቡቅ ስማዕ ኣለኻ። ኣለኹ። ኦኬ ክቡር ሓው፣ thank you very much። ምምጻእካ ቀዳማይ ነገር ሃገራዊ ምቅላስካ ከዓ የሐጉስ እዩ። ግን ኣብቲ ዘረባ እንታይ ተምጽእ፣ ዝኾነ ኣውራጃ ብሲቪክ ሙቭመንት ተተኣኪቡ ሲ እንታይ ነውሩ ኣለዎ ትብል ሕቶ ተምጽእ። ሓቀይ ዶ? እጂ ሲቪክ ሙቭመንት እንድሕር ፖለቲካዊ ሕቶ ዝሓትት ኮይኑ ኸ፣ ተደኣ ፈርድ ኮይኑ ኸ፣ ዓዱ ኣብ ዓዲ ሕግን ዓዲ ስርዓትን ከይኮነት ከላ ሃገሩ ንገለ ጅግና ብሎ ንገለ ኸ ቀጣፊ ብሎ ድሕር ኮይኑ ሲቪክ ሙቭመንት ዶ መልክዕ ሒዙ ኣሎ እዩ። በየናይ መለክዒ እዩ ንሰባት እስኻ ገበነኛ እስኻ ጅግና ክትብሎ? ቁፅሪ 2፣ ሓደ ኣውራጃ ተኣኪቡ ንሓደ ሰብ ጅግና እንድሕር ኢልዎ እሞ እቲ ኣውራጃ ጅግና ዝብሎ ዘሎ ንኻልኦት በደል ዝገበረ እንድሕር ኮይኑ ክትሰማማዕ ትኽእል ዲኻ? ኦኬ። ተረዲካኒ ክትከውን ተስፋ እወ፣ እገብር። ተረዲእካ ኣለኹ። ኣንሳ ኣስማት ትፅውዕ ነርካ፣ ውስቶ ጅግና ትብል ነርካ። እቲ ጅግና ትብሎ እስኻ ንስኻ ንኻልኦት ዝበደለ ሰብ ምስ ዝኸውን ከመይ ጌርካ ምስ ኣሕዋትካ ክትተኣኻኸብ ትኽእል? ከመይ ጌርካ እተን ኣውራጃታት ክእክባልካ ክእል? ኦኬ። እታ ሳልሰይቲ ነጥቢ ነዚ ሰውራ ዝመርሕ ዝነበረ ንህዝባዊ ግንባር ኣብታ ሰልፊ ዝነበረ እዩ። ኣብታ ውሽጢ ሰልፊ ዝነበሩ እዮም። ኣብታ ውሽጢ ሰልፊ ዘለዉ ከዓ ክሳዕ ለይቲ ሎሚ ሓደ ንሓደ ክጠቃቅዑ ኣይረኣናን። ኣብ ታሕቲ ዘሎ ከምዚ ከማኻ ግን ክስቶ ከምዚ ኢሉ፣ ክስቶ ከምዚ ኢሉ፣ ክስቶ ጅግና እንዳለ ትፈርድ ትውዕል ኣላ። ዘይነበረቶ መወዳእታ እንታይ ክብለካ ፈቱ መስለካ ከም ሓውካ ምስጢር ሲ ገንዘብ ሒዘ የምፅአዮ ኢልካና። ዋ ደም ከፊላ ካ ምስጢር ትነግረካ ኣላ። ደሓን ንሱ ካልእ ድማ ፅንዓኒ ቀዛበል ሰዓት ድላይካ ትምልሸለይ። ደም ከፊላ በብሓንቲ ሕተተኒ ኩለን ክሕዞ ስለ ዘይከኣልኩስ በብሓንቲ ደሓን ኣድሚን ሃብዎ ዕድል ከወድአ ራስ በብሓደ ሕተተኒ ግን ምክንያቱ እቲ ሓወሰኒ ዘሎ ዋላ ሓሙሽተ ይኮና እተን ሕቶ በብሓደ። ኦኬ፣ ቤላ ቤላ ክቡር ጋሻና እዚኣ እውን ፅቡቅቲ እያ። ኣቦና ራስ ተሰማ እንታይ ንግበር? ሓንቲ ሕቶ በብሓንቲ ሕቶ እንዳገበርና ሓንቲ ምስ ሓተትኩም ክምልሶ ብድሕሪኡ ሓንቲ ይብል ኣሎ ሞጋሻ። እታ ሓንቲ ሕቶ ናይ መጀመርታ ዝነበረት ኣቕርብዋ እሞ ሕፅር ኣቢልኩም ንዓኣ መሊሱ። ፅቡቅ ፅቡቅ ፅቡቅ። መጀመርያ ኣውራጃታት ንኸይሰርሓ ናብ ሓደ ዝጠርነፈን ኢሳያስ ኣይኮነን። ኢትዮጵያ ብኣውራጃታት ብኩዕሶ ጠውዓዋ ኢላና ነውራጃታት ገዲፍና ሓድነትና ጌርና ጠጥዑያት ካብ ኣውራጃታት ዝርከቡ ሓርበኛታት ተኣኪቦም እዮም ነዚ ቃልሲ ዝምፅኦሞ። ስለዚ ኢሳያስ ክብሪ ይትሃቦ። ሓርበኛታት ኤርትራውያን እዮም። ቅድሚኡ ብከምዚ ሕጂ በበውራጃ ንኺድ ትብሉ ዘለዉ ሃይለ ስላሴ በበውራጃ መቃቂሉ በታቲኑ ከምዘይ ንዛረብ ኣብ ኩዕሶ ከም ንበኣስ ገይሩና ብክንደይ ቃልስን ክንደይ መስዋእትነትን ከምዘይ ስርዓና ፈሊጥና ንፀላኣ ከም ዝጠቅም ፈሊጥና ንሕና ኢና። ኢሳያስ ኣይኮነን። እዚኣ ቀዳመይቲ ክትእረማ ደልብ ቅድሚ ህዝቢ። ካልኣይቲ ሕቶ ሓደ ሲቪክ ሙቭመንት ኢሉ ዝኸይድ ኣብ ሃገሩ ሕግን ስርዓትን ከይተተኸለ ከሎ ብዝሰምዖ ወረ ብዘይፈልጦ ነገር ንሓደ ሰብ ገበነኛ እዩ ኢሉ ካምፔን ከካይድ ይኽእል ዶ? ንሓደ ካልእ ሰብ ድማ ጅግና ኢሉ ሰማይ ዶ ክሰቕሎ ይኽእል? ከም ሲቪክ ሙቭመንት መጠን። Thank you very much። መልሸለይ ነዚኣ። ባይ ዘ ወይ ራስ ንሕቶኻ ክምልሰልካ ኣብ ነግሪ መገደይ ሓንቲ ዘረባ ክዛረበካ። ካብዚ ኣብ ፓልቶካት ኣትየ ዝሰምዖም ሓይሊ ቃልካ ወላ ጎረሮኻ ወላ ገለ ኩሉ ብጣዕሚ ካብ ዝፈትወካ ሰብ ሓደ ካልእ ኣነ እውን ፈትወካ እየ። እዚኣ ሲ ሓቂ ዘረባ ንሰማማዕ እምበር I respect you። ኖ ኖ፣ ናይ ብሓቂ ጽናሕ። ድሕሪ ከም ዝምፂኻ ቃልሲ ምቅላስካ ንገዛርሱ ኣብቲ ትገብሮ ዘለኻ ሕራይ ኣብ ኣገባብ ኣካይዳኻ ምናልባሽ ምልክት ሕቶ ኣለኒ፣ ግን I respect you to utmost። ከማኻ ኩሎም ክቃለሱ ድሓር ተማየጥኩም ኣብ ሓደ ክትበፅሑ ከዓ መሪር ቃልሲ ካይደ እየ ከካይዶ እየ ከዓ ኣይትጠራጠር። Thank you very much። ሕጂ ኣብቲ ናይ ብሃይለ ስላሴ ወላ ቅድሚኡ ዝነበሩ ብኣውራጃታት ከፋፊሎም ነዚ ህዝቢ እዚ ጽልኦም ዘርእሉ ነይሮም፣ ፍቅሪ ኣይዘርእሉን ነይሮም። ብቋንቋኦም መምህርዎ፣ ባህሎም እውን ከይተረፈ እትዮምሉ፣ ብዙሕ ሽግር ፈጢሮምሉ ማለት እዩ። እዚ ብታሪክ እናፈለጥናዮ ዝመፃእና እዩ። እዚ ኣነ ዝዛረቦ ዘለኹ ራስ ፅን ኢልካ ክሰምዓኒ ደሊ። እዘን ኣውራጃታት እዚአን ኣብ መሬት ዝተኸለላ ማለት ሰራይ ሓማሰን ኣኮለ ጉዛይ ተባሂለን ኣብ መሬት ዝተኸለላ እምበር ሰለስተ ዝተፈላለዩ ሰባት ኣይኮኑን። ሰለስተ ኣሕዋት ኣብ ዝተፈላለየ ጂኦግራፊያዊ ኣቀማምጣ ዝቕመጡ ዘለዉ ጥራይ እዩ ኣመለኻኽታይ። ኣብ ነዊሕ ጉዕዞ እዞም ህዝብታት እዚኦም ኣነ ሓማሴን እየ፣ ኣነ ኣኮለ ጉዛይ እየ፣ ኣነ ሰራየ ዝብል ስነ ኣእምራዊ ኣቀራርፃ ሃኒፆም እዮም። እዚ ባሕጒካ ሕጂ ካብ ደሞም ኣውፂእካ ክተጥፍኦ ኣይከኣልን። ኣብዚ ኣነ ንስኻን ዘለናዮ መድረክ ኮይና ንስኻን ዘለናዮ ዕድመ ኮይና እቲ ህግደፍ ዘተኣታትዎ ሽግራትን ኣብ ግምት ኣእቲና ነዚ ኣብ መሬት ዝተሓንፀፀ ናይ ሰለስተ ኣሕዋት ከም ዝተመራዓዕዮም ሰለስተ ኣሕዋት ገገዝኦም ዝሕዙ ከምኡ ኮይኑ ዘሎ ግን ኣብ ስነ ኣእምራዊ ኣቀራርፅኦም ኣነስ ወዲ ኣኮለ ጉዛይ፣ ኣነስ ወዲ ሓማሴን፣ ኣነስ ወዲ ሰራየ ስለ ዝሃነፁ ነዚ ኣብ ሓደ ህሞት ግብ ኣቢልና ከበሳ ዝብል ሽም ክንህቦ ወይ ገለ ዝብል ሽም ክንህቦ ከቢድ እዩ። ካብዚ ተበጊሶም ሕቶታት ከልዕሉ ይኽእሉ እዮም። እቲ መፍትሒ ኖ ስቕ በሉ፣ ንሕና ሓደ ኢና፣ ሓንቲ ስትራንድ ኢና፣ ሓደ ኣቦናን ኣዴና፣ እንታይ ፍልልይ ኣለና? ከምኡ ክኸውን የብሉን። ኣክንዲ ኢልካ ትዕምፅፆ ነቲ ሕቶ እሞ እንታይ ዝድለ ዘሎ? ንሕና ሲቪክ ማሕበርና ክንቕውም ኢና፣ እሶም ከዓ ሲቪክ ማሕበርኩም፣ እቶም ሲቪክ ማሕበር ተፋቂሮም ተኸባቢሮም ከም ሓደ ኮይኖም ክኸዱ ገፊሕ ዝኾነ ዕድል ኣለዎ እየ ዝብል ዘለኹ። ኣብ ሲቪክ ኮይኑ ኮነነ ንሓደ ኮነነ ንሓደ ጅግና ዝብል ተኮይኑ እዚ ናይ ጥዕና ሽግር እዩ፣ ናይ ፖለቲካ ጥዕና ሽግር እዩ። ኣብ ፍርዲ እዩ ኩሉ ነገር ዝውዳእ። እዚ 50 ዓመት እዚ ዝተኸየደ ኣብ ህዝቢ ኤርትራ ንሕና ፈሊጥናዮ ዘለና ምስጢራት ንእሽተይ ኢለ እየ ዝግምት። ንዓይ መንግስት ዝበሃል ጠስመይ ሳጉኡ መራሒ በጠሎን እየ ነይሩ። ፈለማይ ካብ ቤት ትምህርቲ ሰውራ ምስ መጻእኩ፣ ንቑሕ ኣካል ኢሉ ዝፅውዓኒ ነይሩ። ብጣዕሚ ይኣምነኒ ነይሩ። ንሱ ናይ መንካዕ እዩ ነይሩ። ድሓር ከም ዝስዋእ ተገይሩ። ወዲ መንደፈራ እዩ። እንዳ 74 በጠሎን 3 ነይሩ፣ ክትሓተሉ ትኽእል ኢኻ። እንታይ ኢልኒ? ኣብ መጠረሻ እቲ ምጥምማቶም ምስ በዝሐ፣ ኣነ እቲ ተንኮላት ህዝባዊ ግንባር ጥራይ እንተዘይኮይኑ ክርስቶስ እውን ኣይፈልጥን። እንታይ ኢልኒ? ጥንቅቕ በል ኢኻ። እዚ ውድብ ሰብ እናበልዐ ዝመፀ እዩ። ብዙሕ ጉድጓድ እዩ ዘሎ ኣብዚ ውድብ። ስለዚ ጥንቅቕ ኣለካ። ብዙሕ ኣየስተብሃልኩሉ ነገር ምስ ዕድመ ማለት እዩ፣ ምስ ብስለት፣ ምስ ዕድመ። ድሓር ግን ግዜ እናኸደ፣ ኩሉ ነገር ክሸ ከለኹ እቲ ረሳሕ መሪሕነት፣ እንታይ ፀወታ ይፃወት ከም ዘሎ እንዳዓበኹ እንዳለበምኩ ምስ ካልእ ካልእ እናፈለጥኩ ምስ ምምፀይ ብዙሕ ነገር ፈሊጠ። ኢሳያስ ቀዳመይቲ መሳርሒቱ ኣውራጃ እያ። ቀዳመይቲ መሳርሒቱ ኣውራጃ እያ። ዓው ኢሉ ከዓ ይዛረባን እዩ። በታ ባዶ ሰለስተ ገይሩ እዩ ዝሰዳ። ንመካዕ ናይ ኣኮሎ ጉዛ ኢልዎም፣ እዚ ዘዛርብ እዩ። ነቲኦም ሕሉፋት የማናውያን ኢሉ፣ ነቲኦም ከዓ ሕሉፋት ፀጋማውያን ኢሉ። ኩሎም ከዓ በሊዕዎም። ኣብቲ ውድብ እዚ ሽግር እዚ ኣብቲ ደድለበመ፣ ደድለበመ፣ ደድወርሐ ኣብ ልቡ እናቋፀሮ ደሓንታ ናፅነት ጥራይ ትምፃእ እናበለ ዝኸደ ብዙሕ ሰብ እዩ። እቲ ኣብ ኣረዳድኣ ኣነ ግልፂ እየ ክዛረብ፣ ሓባቢአ ዝዛረብ ኣይኮነን። ደቂ ሓማሴን እዮም ከምዚ ገይሮምና ዝብል ካብ ደቂ ኣኮሎ ጉዛይ ወፂኡ እዩ። ዋላ ካብ ተጋደልቲ። እቲ ሓቂ ግን ንሱ ኣይኮነን። ካብ ሓለዋ ሰውራ ኣትሒዞም ቀተልቲ ደቂ ኣኮሎ ጉዛይ እዮም። እቲ ሲስተም ንሱ እዩ። ነንሕድሕዱ ክባላዕ እንተኮይኑ ስለ ዘለዎ። እንታይ ንግበር? ኣነ ብርእይቶይ እዚ መንእሰይ እዚ ኣብ ዝፈረሰ እዩ ተሃኒፁ። ዝሓለፈ ዓመታት ተዘኪርናዮ መሪር እዩ ነይሩ። ዓጋመ እናተባህለ ይፅረፍ ነይሩ ሰብ፣ ህግደፍ እናተባህለ ይፅረፍ ነይሩ ሰብ። ኦኬ፣ እናተመሓየሸ ከዓ መፅዩ። ናብ ምንታይ መፅዩ? ለውጢ እኮ ርኢና። ኣውራጃታት ክጠራንፋ ጀሚረን። ንኣብነት ንፁር ናይ ኣብነት ንውሰድ ናይ እስራኤል። ደቂ ሓማሴን፣ ደቂ ሰራየ፣ ደቂ ኣኮሎ ጉዛይ ነናቶም ማሕበር ኣለዎም። ብሓንሳእ ኣኼባ ገብሩ፣ ብሓንሳእ መግለፂ ውፁ፣ ተሳንዮም ይኸዱ። ግርጭት ክፍጠር ከሎ ከማን ይእከቡ። ወላ ንርሑቕ ይጥምቱ፣ ንኣውሮጳ ንኣሜሪካ ከስተኻኽሉ ይፍትኑ። ስለዚ እቲ ብኣውራጃ ምጥርናፍ ንዓይ ኣዕናዊ ኣይኮነን። በዚ ቀዳድ እዚ ተጠቒሙ ንውልቃዊ ረብሓታቱ ይኹን ንህግደፍ ይኹን ከገልግል ዝፍትን ግን ኣብዛ ሰዓት እዚኣ ቦታ ኣይክረክብን እዩ። ብጭራሽ ማለት እዩ። ጅግና እከለ፣ ቀታሊ እከለ ተባሂሉ ክዝረብ ከዓ ኣሸጋሪ እዩ። ኣነ ከም ክብሮም ኣብ ምክልኻል ኣቱ። ባርከስ እቲ ኩሉ ገበን ትፈጥሮ ዝነበረት እዛ ሕብእቲ ሰልፊ እያ። ኩሉ ስራሕ ዝሰርሐት። ነዚ ሕብእቲ ሰልፊ ከዓ ድሕሪ ንኣውሮጳን ንኣሜሪካን ምምፃኣ ከዓ ክትመርሓና እያ። ዝኣተናዮ ውድባት ነርና ኢና። በቲ ናይ እቲ ውድብ፣ ናይቶም መሪሕነት ናይቲ ህዝባዊ ግንባር ዝነበሩ። ኣነ ምስ ኣድሓኖም ኢፒኤም ነይረ። ብዙሕ ግዜ ዘረባይ ሽግር ከይፈጥር ኢለ ይሓልፎ፣ ሕጂ ግን ከቐምጠልካ። ንኣብነት ብሙሉእና ኣብታ ውድብ ዝነበርና ንበዝሕ ማለት እዩ። ደቂ ኣኮሎ ጉዛይ ነርና። ኤፍሬም እምባየ ዝበሃል ወዲ ሰራየ ተማሃራይ ናይ ዩኒቨርሲቲ ዝነበረ ኣብ መንጎና ነይሩ። ነድሓኖም እንታይ ማለት እዩ ኢለ ኣነ ሓደ እዚ ሰብ እዚ ካብ ካልእ ኣውራጃ መፂና። ነዚ ሲ ንምንታይ ከዓ ቅድሚ ዘይተምፅኦ? እዚ ካብታ ቀዳመይቲ መባእሲ ናይ ኣድሓኖም። በኣርከስ እዚ ካብቲ ብሉይ ተመክርኡ ዘይወፀ ሰብ እዚ እቲ ውድብ ከዓ ከም ትፈልጦ ተበቲኑ። ምክንያቱ ቅንዕና ስለ ዘይነበሮ። ኦኬ፣ ሕጂ እዘን ኣውራጃታት ክዕንብባን ብፅቡቅ ክህነፃን ኣክንዲ ክንወቅሰን ክንምህሮም፣ መናእሰይ እዮም፣ ክንክልክሎም ኣይንኽእልና። መንእሰይ እዩ እዚ ሒዝዎ ዘሎ እዚ ጉዳይ እዚ፣ መናእሰይ እዮም ኩሎም ሒዞምዎ ዘለዉ። ጠጠው ከተብሎም ኣይትኽእልን ኢኻ። ሃሎ፣ ኣለኹ ዶ? ኣለኻ። ሓንሳብ ሓይሊ መንእሰይ፣ ሓንሳብ ክብሮም ክቡር ሓው፣ ሓይሊ መንእሰይ፣ ማይክ ዓርያ ፕሊስ። እንታይ ሽሙ ኮይና ተላ ኣለኻ። ሕጂ መፂኻ ስቱዲዮ ደይብካ ነጢሩ። ኦኬ፣ መፂካ ኣሎ። ኖ፣ ኖ፣ ብደገ ናይ ብደገ እዮም ደዊሎምለይ ፀኒሖም፣ ኣጥፊኤ። ሕጂ ንሕና ክንገብሮ እንኽእል እቶም ብዕድመ ዓበይቲ ካባይ ዝዓብዩ ማለት እዩ። ኣነ ኣብ ማእከላይ ዕድመ ኣለኹ። እዚ ሕሰም እዚ ንዓና ንሕና ኢና ሒዝናሎም መፂና። እንተ ብፍላጥ እንተ ብዘይፍላጥ በቲ ተካል ውድብ ሒዝናሎም መፂና። ንሕና ክንገብሮ ዝግብኣና ኣጆኹም ተጠርነፉ፣ ኣሕዋት ኢኹም። እቶም ማሕበር ሰራየ፣ እቶም ማሕበር ኣኩሎጉዛይ፣ እቶም ማሕበር ሓማሴን ተጠራነፉ፣ ኣኼባታት ግበሩ፣ ተቐራረቡ። ኣይ መጻልኢ ክኸውን ከም ዘይብሉ ኣዝዩ ካብቲ ዝነበረ ግዜ ንላዕሊ ጥንኩር ክኸውን ከም ዘለዎ፣ ህግደፍ ዝላገጸሉ ዘሎ ባይታ ምዃኑ እዚ ክንምህሮምን ክንጉስጉሶምን ጥራይ እዩ ኣማራጺና። ኣይምለሱልካን እዮም። ናብ ክፉእ ከይጥቀሙሎም ተበለጽቲ ደቂ እቲ ኣውራጃ፣ ንኣብነት ደቂ ኣኮሎጉዛይ ከምዚ ማሕበር ከቑሙ ከለዉ ካልኦት ከይብለጽሉ፣ ሓማሴናይ ድዩ ሰረወታይ ንኩሉ ማለት እየ። ኣጆኹም ጽቡቕ ኣለኹም፣ መገዲ ግን ከምዚ ክትብልዎ ምምካር ጥራይ እዩ ዕድልና፣ ምምዓድ ጥራይ ምሕላው ጥራይ እዩ ዕድልና። ካብኡ ሓሊፉ ግን ነዚ ክጥቀመሉ ዝፍትን ኣነ ንባዕለይ ዝፃወር ኣይኮንኩን ማለት እዩ። ናብ ካልእ ሕቶኻ እንድሕሪ ሓሳበይ ተረዲእካኒ። ታንክ ዩ ክቡር ጋሻና። ክንቅፅል ኢና እውን ክንግደድ። ኣብ ሪጋ ዘለኹም ፕሊስ ሕቶ። ኖ፣ ናብ ሪጋ ኣይኮንኩን። ስምዓኒ፣ ኣነ ነጊረኩም እየ። እንድሕሪ ወዲኡ ኮይኑ ራስ ኣነ ወዲአ ኣለኹ። ንራስ ግን እብሎ ከምዛ ዝበልኩዎም እየ። ኣነ ብጣዕሚ ደስ ዝብለኒ ሰብ ስለ ዝኾነ ኣይፀንሐን። ተኒ በታ ዕድሉ ክውድእ ወላ ሓሙሽተ ይኹን ኣይለየን። እንድሕር ዘይኮይኑ ወዲእና እንተኮይንና ክንፈላለ ኣለና። ኖ፣ ጽቡቕ ኣለኻ። እውን ሓንቲ ናይ ኣብ ሪጋ ዘለዉ ነቲ ከቕርብዎ ዝሓሰቡ ሕቶ ከም ርእይቶ ገይሮም ከቕርብዎ ክንሓቶም ኢና ማለት እዩ። ሕቶ ምስ ዛዘምና ብናይ ገዛ ሕቶታት ክንዛዝማ ክቡር ጋሻይ ክብሮም፣ እዞም ኣብ ሜድያ ዝዋስኡ ዘለዉ ተጣበቕቲ ናይ ኣውራጃታት ተመሲሎም ድኳናት ናይ ዩቱብ ከፊቶም ዘለዉ፣ ነዚ ቃልሲ ድዮም ዝቃለሱ ዘለዉ ወይሲ ነቲ ውልቃዊ ጅብኦም ኢልካ ትብሎ? ከምቲ ኣርእስትና ኣብ መጀመርትኡ እውን ክብገስ ከሎ ናይ ሜድያ ትዕዝብትታት ወይ ከዓ ኣወንታውን ኣሉታውን ረቋሕታት ዝብል ኣርእስቲ ኢና ኣበጊስና። ብፍላይ ኣብዚ ሜድያ ዝዋስኡ ድኳናት ናይ ዩቱብ ከፊቶም ተጣበቕቲ ኣውራጃታት ኮይኖም ዝኸዱ ዘለዉ ሲ ነተን ኣውራጃታት ቁጠባዊ ክስታየን ንኸዕብዩ ድዮም ወይሲ ውልቃዊ ጅብኦም ንኸዕብዩ እዮም? ኣብዚ ከመይ ትሪኦ ትዕዝብቲ ናትካ ክቡር ጋሻና? ኣብዚኣ ከመይ ትሪኣ? ጽቡቕ። ኣብ ዩቱብ ይከታተል እየ። ኣብ ዩቱብ ይከታተል እየ። ገለ ምሒር ዝሓለፈ ኣብ ባይታ ከዓ ዘየለ ጸላእትኻ እዚኦም እዮም፣ እዚኦም ከዓ ዝሓሹ እዮም፣ ንስኻ ግን ከምዚ ኢኻ እናበሉ ዘይጽቡቕ ዘረባ ክዘርኡ ዝውዕሉ ኣሽማት ክጠቅስ ስለ ዘይደሊ እየ፣ ኩልኹም ከዓ ስለ ትፈልጥዎ። ወላ ሓንቲ ዋጋ ዘለዎም ሰብ ኣይኮነን። ኣብተን ማሕበራት እውን ዓስቢ ዝረኽቡ ይኮኑን። ምናልባት ዝለኣኾም ኣካል ተደኣ ሃልዩ ገንዘብ ተጠቀምቲ እዮም። ዝለኣኾም እንተዘይሃልዮም ግን ተናቑር እዮም። በዚኦም ዝዕሾ ሰብ ዝርከብ ኣይመስለንን። በዚኦም ዝዕሾ ሰብ ዝርከብ ኣይመስለንን። ስለዚ እንተ ካብ ዩቱብ ዝረኽብዎ ረብሓ ድዩ፣ እንተ ዝለኣኾም ኣካል ሃሎ ድዩ ኣይፈልጥን። ግን እቲ ኣብኡ ዝዝረብ ኣዕናዊ ዝሓታ ዘለኹ ምክንያቱ ተጣበቕቲ ኣውራጃታት ኮይኖም ኣብ መሳኩቲ ናይ ፌስቡክ ይኹን ናይ ዩቱብ ዝዋስኡ ውልቃዊ ኣካውንት ዝኸፈቱ ኣዕፅምቲ ኣብቶም ኩለን ኣውራጃት ዝወድቑ፣ ኣብ ኩሉ ኣውራጃታት ዝወድቑ ኤርትራውያን ኣዕፅምቶም ኣይወግኦምን ዶ? ነቲ ውልቃዊ ረብሕኦም ነቲ ህዝባዊ ቃልሲ ሕጂ ዝኸይድ ዘሎ ዝኾነ ዓይነት ቁጠባዊ ኣስተዋፅኦ የብሉን። ምክንያቱ እዚ ብስዲ ዓይነት መገዲ ኩሉ ንንውልቁ ዝኸፈቶ ኣካውንት እዩ። ሕጂ ነቲ መመኽነይታ ዝቐርብ ዘሎ ግን ብሽም ህዝቢ ዶ ብሽም ገለ ዶ እንዳበልካ ኣብ ዩቱብ መዓት ገፃት ናይ ቁጠባዊ ብክስታይ መእተዊ ተኸፊቱ ዘሎ ሲ ነዚ ቃልሲ ይሕግዞ ዶ ትብል? ምክንያቱ ወላ ሓንቲ ኣስተዋፅኦ ቅድሚ ሕጂ እውን ኣብ ሰውራና እቲ ሓፋሽ ውዳበታት ኩሉ ወይ ማይ ክዓሪ ሓይለ መንእሰይ ሓንሳብ ክብረን ክውድኣልካ ምእንታን ክኣቱ። ኦኬ።